ንሱ ጽቡቕ ኣምላኽ እዩ። ሃሌሉያ። የዒንቱ ሓዊ ዝመስል፣ ሃሌሉያ። እጋሩ ኣብ ሓዊ ዝበሰለ ኣስፋልቲ ዝመስል፣ ሃሌሉያ። የሱስ ኣምላኽና ዓብዪ ኣምላኽ እዩ። እግዚኣብሔር ይባረኽ። እስካዕ ዕቤቱን ሓሰናን ከነምልኾ ኢና። እግዚኣብሔር ይባረኽ። እስከ ተረዲእና ንእግዚኣብሔር ክብሪ እናምጻእና፣ ሃሌሉያ። እንካን ሃባን ዝሓልፉ ኪኖ ጌርካለይ ሂብካኒ ኣምልኾ መንነትካዩ ልበይ ዝመስጦ፣ ዕቤትካዩ ልበይ ዝመስጦ፣ መልክዕ ባህሪኻዩ ልበይ ዝመስጦ፣ ዕቤትካዩ ልበይ ዝመስጦ። ጠፈራት ዝመልእ፣ ጠፈራት ዝመልእ፣ መስተንክር ክብርኻ ንምውት ከም ህልው ትጽውዕ በይንኻ ንቑጹ ምስ ባሕሩ፣ ንቑጹ ምስ ባሕሩ፣ ኩሉ ተደሚሩ ኣብ ቅድሜኻስ ጎይታ በሰና ሚሳን እዩ። እስከ እንደገና ጠፈራት፣ ጠፈራት ዝመልእ፣ ጠፈራት ዝመልእ፣ መስተንክር ክብርኻ ንምውት ከም ህልው ትጽውዕ በይንኻ። ሃሌሉያ። ዕቤቱ እናሓሰብና ከነምልኾ ኢና። እግዚኣብሔር ይባረኽ። ጠፈራት ዝመልእ፣ ጠፈራት ዝመልእ መስተንክር ክብርኻ ንምውት ከም ህልው ትጽውዕ በይንኻ ንቑጹ ምስ ባሕሩ፣ ንቑጹ ምስ ባሕሩ ኩሉ ተደሚሩ ኣብ ቅድሜኻስ ጎይታይ በሰላም ይሳን እዩ። ዛዕባኻ እንፈልጦ ኣዝዩ ሒደት እዩ። ቁራብ ቁራርቦ፣ ቁራብ ቁራርቦ። ዓቢ ኢኻ፣ ዓቢ ኢኻ። ካብቲ ንፈልጦ፣ ካብቲ ንሓስቦ፣ ልዕሊ ንግምቶ፣ ልዕሊ ንግምቶ። ዓቢ ኢኻ፣ ዓቢ ኢኻ፣ የሱስ። ካብቲ ንፈልጦን ካብቲ ንሓስቦን ልዕሊ ንግምቶን ልዕሊ ንግምቶ። እስከ ብሓባር ዓቢ፣ ዓቢ ኢኻ። ካብቲ ንፈልጦ፣ ካብቲ ንሓስቦን ልዕሊ ንግምቶን ልዕሊ ንግምቶ። ዓቢ ኢኻ፣ ዓቢ ኢኻ። ካብቲ ንፈልጦ፣ ካብቲ ንሓስቦ ልዕሊ ንግምቶ፣ ልዕሊ ንግምቶ። ሃሌሉያ፣ እግዚኣብሔር ዓቢ ኢኻ ኣምላኽና። ኩሉ ቃላት ጥበብ፣ ኩሉ ቃላት ጥበብ ተቓሚሙ ብዜማ ተተዘመረ መዛሙር ናይ ናዳ። እስኪ ኩሉ ቃላት ጥበብ፣ ኩሉ ቃላት ጥበብ ተቓሚሙ ብዜማ እንተተዘመረ መዛሙር ናይ ናዳ ፈጺሙ ኣይገልጾን፣ ፈጺሙ ኣይገልጾን ንምልኣት ዕቤትካ። ኣዝዩ ሒደት እዩ ከም ካብ ባሕሪ ብጭልፋ። ብዛዕባኻ እንፈልጦ ኣዝዩ ሒደት እዩ። ቁራብ ቆራርቦ፣ ቁራብ ቆራርቦ። ዓቢ ኢኻ፣ ዓቢ ኢኻ ካብቲ ንፈልጦን ካብቲ ንሓስቦን ልዕሊ ንግምቶን፣ ልዕሊ ንግምቶ። ብዛዕባኻ፣ ብዛዕባኻ እንፈልጦ ኣዝዩ ሒደት እዩ። ቁራብ ቆራርቦ፣ ቁራብ ቆራርቦ። ዓቢ ኢኻ፣ ዓቢ ኢኻ ካብቲ ንፈልጦ፣ ካብቲ ንሓስቦ ልዕሊ ንግምቶ፣ ልዕሊ እስከ ዓቢ በልዎ። ዓቢ ኢኻ ካብቲ ንፈልጦን ካብቲ ንሓስቦን ልዕሊ ንግምቶን፣ ልዕሊ ንግምቶን። ሃሌሉያ። ኣምላኽና ዓቢ ኣምላኽ እዩ። እግዚኣብሔር ይባረኽ። እቲ ንሕና ነምልኾ ዓቢ ኣምላኽ እዩ። ሃሌሉያ። ሰማይን ምድርን ክጸርዎ ዘይክእሉ ዓቢ ኣምላኽ። ካብ ባህጊ ልብና፣ ባህጊ ልብና ንስኻ ትዓቢ፣ ሰሊጡልና ካብ ንብሎ ይበልጽ ናትካ ትልሚ። እስከ ካብ ባህጊ፣ ካብ ባህጊ ልብና፣ ካብ ባህጊ ልብና ንስኻ ትዓቢ፣ ሰሊጡልና ካብ ንብሎ ይበልጽ ናትካ ትልሚ። ስለዚ ረዲና፣ ስለዚ ረዲና ዝተቓነየ ልቢ ብዓውታ ንብለካ፣ ዓቢ ኢኻ ዓቢ። ብዛዕባኻ እንፈልጦ ኣዝዩ ሒደት እዩ። ቁራብ ቆራርቦ፣ ቁራብ ቆራርቦ። ብዛዕባኻ፣ ብዛዕባኻ እንፈልጦ ኣዝዩ ሒደት እዩ። ቁራብ ቆራርቦ፣ ቁራብ ቆራርቦ። ዓቢ ኢኻ፣ ዓቢ ኢኻ ካብቲ ንፈልጦ፣ ካብቲ ንሓስቦን ልዕሊ ንግምቶን፣ ልዕሊ ንግምቶ። ዓቢ ኢኻ፣ ዓቢ ኢኻ ካብቲ ንፈልጦ፣ ካብቲ ንሓስቦን ልዕሊ ንግምቶን፣ ልዕሊ ንግምቶን። ሃሌሉያ። ወእግዚኣብሔር ዓብን መፍርሕን ኣምላኽ ኢኻ፣ ግርማን ክብርን ለቢስካ ትርአ ኣብ ዙፋንካ። ወእግዚኣብሔር፣ ወእግዚኣብሔር ዓብን መፍርሕን ኣምላኽ ኢኻ፣ ግርማን ክብርን ለቢስካ ትርአ ኣብ ዙፋንካ። ዘፈራት እወ ዘፈራን ልብስኻ መሊእዎ ነቲ መቕደስ። ብቑዕ ኢኻ በይንኻ ጎይታይ ንኽትውደስ። ንስኻ ኣምላኽ ኢኻ ዓቢ ንጉስ ኢኻ ኣዚኻ ክቡር ኢኻ ጎይታ ነምልኸካ። ምስጋና፣ ምስጋና፣ እልልታ፣ ውዳሴ ይኹን ንኽቡር ስምካ። ኣምልኾ ነቕርበልካ፣ ፍግም ኢልና ንስግድ ኣብ ቅድሜኻ፣ ፍግም ኢልና ንስግድ ኣብ ቅድሜኻ። ንስኻ ኣምላኽ ኢኻ ዓቢ ንጉስ ኢኻ ኣዚኻ ክቡር ኢኻ ጎይታይ ነምልኸካ። ምስጋና፣ ምስጋና፣ እልልታ፣ ውዳሴ ይኹን ክቡር ስምካ። ኣምልኾ ነቕርበልካ፣ ፍግም ኢልና ንስግድ ኣብ ቅድሜኻ፣ ፍግም ኢልና ንስግድ ኣብ ቅድሜኻ። ኣብ ዘይቀርብ ደሚቕ ብርሃን ተኸሊልካ፣ ብማለት እስራኤል እትነብር ኣምላኽ ኢኻ። እስከ ኣብ ዘይቅረብ ብርሃን፣ ኣብ ዘይቅረብ ደሚቕ ብርሃን ተኸሊልካ፣ ብማለት እስራኤል እትነብር ኣምላኽ ኢኻ። ኣብቲ ምዕሩግ፣ ኣብቲ ምዕሩግ ግኑን ዝፋንካ ተቐሚጥካ፣ ባህ ኢሉካ ንመስዋእትና ተሽትቶ ኣሎኻ። ስለዚ ንስኻ፣ ንስኻ ኣምላኽ ኢኻ፣ ዓቢ ንጉስ ኢኻ፣ ኣዚኻ ክቡር ኢኻ ጎይታ። ነምልኸካ ምስጋና፣ ምስጋና እልልታ ውዳሴ ይኹን ንኽቡር ስምካ። ኣምልኾ ነቕርበልካ። ፍግም ኢልና ንስግድ ኣብ ቅድሜኻ። ፍግም ኢልና፣ ፍግም ኢልና ንስግድ ኣብ ቅድሜኻ። ፍግም ኢልና ንስግድ ኣብ ቅድሜኻ። እግዚኣብሔር ኣብነ። እስከ ህድእ ብዝበለ ድምፂ እግዚኣብሔር ይባረኽ። ግርማን ክብርን ለቢስካ ትረአ ኣብ ዝፋንካ። እግዚኣብሔር፣ እግዚኣብሔር ኣብን መፍርህን ኣምላኽ ኢኻ። ግርማን ክብርን ለቢስካ ትረአ ኣብ ዝፋንካ። ኩሉ ቃላት ጥበብ፣ ቃላት ጥበብ ተቓሚሙ ብዜማ እንተተዘመረ መዛሙር ናይ ናዳ ፈጺሙ ኣይገልጾ፣ ፈጺሙ ኣይገልጾ ንምልኣት ዕቤትካ። ኣዝዩ ውሕደት እዩ ከም ካብ ባሕሪ ብጭልፋ። ብዛዕባኻ እንፈልጦ ኣዝዩ ሒደት እዩ። ቁራብ ቆራርቡ፣ ቁራብ ቆራርቡ። ዓቢ፣ ዓቢ ኢኻ ካብቲ ንፈልጦ፣ ካብቲ ንሓስቦን ልዕሊ ንግምቶን፣ ልዕሊ ንግምቶን። እስከ ብሓባር ዓቢ በልዎ። ዓቢ ኢኻ ካብቲ ንፈልጦን ካብቲ ንሓስቦን ልዕሊ ንግምቶን፣ ልዕሊ ንግምቶን። እስከ ናይ መወዳእታ ዓቢ፣ ዓቢ ኢኻ ካብቲ ንፈልጦን ካብቲ ንሓስቦን ልዕሊ ንግምቶን፣ ልዕሊ ንግምቶን። እስከ በልዎ ንእግዚኣብሔር፣ ሃሌሉያ። ንስኻ ዓቢ ኣምላኽ ኢኻ ንበሎ፣ እግዚኣብሔር ይባረኽ፣ ሃሌሉያ። ሰማይን ምድርን ክጸርዎ ዘይክእሉ ብዕቤቱ ዝነብር፣ ሃሌሉያ። ብዕቤቱ ዝፍራህ ዓቢ ኣምላኽ፣ ሃሌሉያ። ሎሚ እውን ንሱ ብቑዕ፣ ሃሌሉያ። ንሱ ክምለኽ ብቑዕ፣ ሃሌሉያ። ምስጋና ክወስድ ንሱ ብቑዕ፣ ኣምልኾ ክወስድ ንሱ ብቑዕ፣ እልልታ ክወስድ ንሱ ብቑዕ፣ ሃሌሉያ። ጣቕዒት ክወስድ ንሱ ይግብኦ እዩ፣ ሃሌሉያ የሱስ። ኦ፣ ሃሌሉያ። የሱስ ጎይታ እዩ። ሃሌሉያ። የሱስ ወዲ ኣምላኽ እዩ። ኣሜን። እቲ ነምልኾ ኣምላኽ ዓብዪ እዩ። እግዚኣብሔር ይባረኽ። ገና ከነምልኾ ኢና። እግዚኣብሔር ይባረኽ። ሃሌሉያ። ሰማይ ዝፋንካ፣ ምድሪ መርገጺ እግርኻ ክንብሎ ኢና። ኣሜን። ሰማያት ዝፋኑ ስለ ዝኾነ፣ ሃሌሉያ። ምድሪ ድማ መርገጺ እግሩ ዝገበረ እግዚኣብሔር፣ ሃሌሉያ። ኣብኡ ዘሎ ኩሉ ንኽብሩ ዝደኮነ ንሱ ስለ ዝኾነ እግዚኣብሔር ይባረኽ። ሃሌሉያ። እስኪ ደስ እናበለና ከነምልኾ ኢና። ሃሌሉያ የሱስ። የሱስ። እስከ ብጣቕዒት ንእግዚኣብሔር፣ ሃሌሉያ። ሰማይ ዝፋንካ፣ ምድሪ መርገጺኻ፣ ደበና ጌርካ ሰረገላኻ፣ ተኺልካዮ ማሕደር ካብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ። ተኺልካዮ ማሕደር ካብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ። ሰማይ ዝፋንካ፣ ሰማይ ዝፋንካ፣ ምድሪ መርገጺኻ፣ ደበና ጌርካ ሰረገላኻ፣ ተኺልካዮ ማሕደር ካብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ። ተኺልካዮ ማሕደር ካብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ። ሰማይን ምድርን ኣልዒሎም ንድምጾም፣ ሰማይን ምድርን ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም። ዓብዪ፣ ዓብዪ፣ ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ዓብዪ በልዎ። ዓብዪ፣ ዓብዪ፣ ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን። እስከ ሰማይን ምድርን፣ ሰማይን ምድርን ኣልዒሎም ንድምጾም፣ ሰማይን ምድርን ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም። ዓብዪ፣ ዓብዪ፣ ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ዓብዪ ይብሉኻ ወ ዓብዪ፣ ዓብዪ፣ ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን ይብሉ። ምድሪ ወዓስተር ወ ምድሪ ወዓስተር ወልከ ዕላሎም፣ ምድሪ ወዓስተር ወልከ ዕላሎም፣ ምድሪ ወዓስተር ወልከ ዕላሎም፣ ምድሪ ወዓስተር ወልከ ዕላሎም። ዓብዪ፣ ዓብዪ እንታ ልበሎ፣ ቅዱስ፣ ቅዱስ እንታ ልበሎ። ዓብዪ፣ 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 ዓብዪ እንታ ልበሎ፣ ቅዱስ፣ ቅዱስ እንታ። ኣና ምስሎም፣ ኣና ምስሎም ዓብዪ ይብለካ፣ ብቁ ሞላይ መንቱ ከምስልካ። ሃሌሉያ የሱስ። ሰይ። ፀሓይን ወርሕን ድሙቕ ብርሃኖም፣ ዓብዪ ኢኻ ኢሎም ክብርኻ ገሊጾም፣ ኣዕዋፍ ሰማይ ጊሓት ተንሲኦም፣ ንጉስ መዝሙር ዘሚሮም፣ ኣነ እውን ምስኦም ዓብዪ ይብለካ፣ እግዚኣብሔር ዓብዪ፣ ዓብዪ። እስከ ፀሓይን ወርሕን፣ ፀሓይን ወርሕን ኣልዒሎም፣ ፀሓይን ወርሕን ኣልዒሎም፣ ፀሓይን ወርሕን ምድሪ ፀሓይን ወርሕን ድሙቕ ብርሃኖም፣ ዓብዪ ኢኻ ኢሎም። ዓብዪ ኢኻ ኢሎም ክብርኻ ገሊጾም፣ ኣዕዋፍ ሰማይ ንጊሓት ተንሲኦም፣ ንጉስ ክብሪ መዝሙር ዘሚሮም። ኣነ እውን ምስኦም ዓብዪ ይብለካ፣ እግዚኣብሔር ዓብዪ፣ ዓብዪ በይ። ጸሓይን ወርሕን፣ ጸሓይን ወርሕን ድሙቕ ብርሃኖም፣ ዓብዪ ክብርኻ ገሊጾም፣ ኣዕዋፍ ሰማይ ጊሓት ተንሲኦም፣ ንጉስ ክብሪ መዝሙር ዘሚሮም። ኣነ እውን ምስኦም ዓብዪ ይብለካ፣ እግዚኣብሔር ዓብዪ፣ ዓብዪ በይንኻ። ሰማይን ምድርን፣ ሰማይን ምድርን ኣልዒሎም ንድምጾም፣ ሰማይን ምድርን ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም። ዓብዪ፣ ዓብዪ፣ ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን እዩ ዓብዪ ይብሉኻ። እወ ዓብዪ፣ ዓብዪ፣ ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ምድሪ ወዓሰል ወቕሎ ዕላሎም፣ ምድሪ ወዓሰል ወቕሎ ዕላሎም፣ ምድሪ ወዓሰል ወቕሎ ዕላሎም፣ ምድሪ ወዓሰል ወቕሎ ዕላሎም። ዓብዪ፣ ዓብዪ እንታይ ይበሎ፣ ቅዱስ፣ ቅዱስ እንታይ ይበሎ፣ ዓብዪ፣ ዓብዪ፣ ዓብዪ እንታይ ይበሎ፣ ቅዱስ፣ ቅዱስ እንታይ። ኣና ምስሎም፣ ኣና ምስሎም ዓብዪ ይብለካ፣ ድንቁ ሞላይ፣ ድንቁ ሞላይ መን ትኮን ሲልካ። ስለዚ ንዓይ፣ ንዓይ ንስኻ ትዕሸኒ፣ ንዓይ ንስኻ ትዕሸኒ፣ ካብ ክቡር ወርቂ፣ ካብ ክቡር ዕንቂ፣ ንዓይ ንስኻ ትዕሸ። የሱሰይ፣ የሱሰይ ንዓይ ትዕሸኒ፣ የሱሰይ ንዓይ ትዕሸኒ፣ ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ ንስኻ። እስከ ብሓባር የሱሰይ፣ የሱሰይ ንዓይ ትዕሸኒ፣ የሱሰይ ንዓይ ትዕሸኒ፣ ካብ ክቡር ወርቂ፣ ካብ ክቡር ዕንቂ፣ ንዓይኻ ንዓይ ትዕሸ። እግለይ እንታ፣ እግለይ እንታ ትዓይሰኒ፣ እግለይ እንታ ትዓይሰኒ፣ ምንሃዋር ምንሃሽኒ፣ የሱሰይ ንዓይ ትዕሺ። ንስኻ ንዓይ፣ ንስኻ ንዓይ ትዕሸኒ፣ ንዓይ ንስኻ ትዕሸኒ፣ ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ ንስኻ ትዕሽ። የሱሰይ፣ የሱሰይ ንዓይ ትዕሸኒ፣ የሱሰይ ንዓይ ትዕሸኒ፣ ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ ንስኻ ትዕሸኒ። ምንባየ፣ ምንባየ እንታ ትዓይሰኒ፣ ምንባየ እንታ ትዓይሰኒ፣ ምንደሃዋርድ ምንሻምሃሊት እግሊ እንታ ትዓይስ። ብሓባር የሱሰይ፣ የሱሰይ ንዓይ ትዕሸኒ፣ የሱሰይ ንዓይ ትዕሸኒ፣ ካብ ብሩር ወርቂ፣ ካብ ክቡር ዕንቂ፣ የሱስ ንስኻ ትሕሽ። ሃሌሉያ፣ እሰ የሱስ። ገና ኣይተገልጸን ዘሚሩ ኩሉ ብዘይ ዕረፍቲ ሰማይ ምድሩ ዓብዪ ንጉስ መግለጺ ኣልቦ ገና ኣሎኻ ማንም ዘይመስሎ ክብርኻ ሪኡ መን ዘይሰግድ ብርቱዕ ድምፅኻ ኣኽራን የንቀጥቅጥ። ሃሌሉያ የሱሰይ። ኩሉ ይፈርሃካ፣ የኽብረካ፣ ኩሉ ይግዝኣካ፣ ይሰግደልካ እግዚኣብሔር ዓቢ፣ ዓቢ ኢኻ ንጉስ ናይ ነገስታት። ጎይታ ኢኻ። ሃሌሉያ ዓቢ ዓቢ በሉ፣ ዓበይትን ንኣሽቱን ድምፂ ስምዑ። ሃሌሉያ ነገስታት ዘምሩ፣ ነቲ ዓቢ ንጉስ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል በሉ። እልል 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 በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ሰላም ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ሰላም ኣትዩ ብሓባር። እልል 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 በሉ። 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 ኣቱም ተቓነይቲ ድምፂ ስምዑ፣ ንጉስ ሰላም ኣትዩ እልል። ኣቱም ተቓነይቲ ድምፂ ስምዑ፣ ንጉስ ሰላም ኣትዩ እልል በሉ። እልል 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 በሉ። እልል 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 በሉ። እልል እስከ ብሓባር እልልታ ይሰማዕ ኣብዚ ቤት። ኣዴታት እልልታ ይሰማዕ ንእግዚኣብሔር። ንጉስ ሰላም ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ሰላም ኣትዩ እልል በሉ። እልል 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 በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ሰላም ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ሰላም ኣትዩ እልል በሉ። እልል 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 በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ሰላም ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ሰላም ኣትዩ እልል በሉ። እልል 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 በሉ። እልል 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 በሉ። እልል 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 በሉ። ንጉስ ሰላም ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ሰላም ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ሰላም ኣትዩ እልል በሉ። እልል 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 በሉ። እልል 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 በሉ። እልል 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 በሉ። ንጉስ ሰላም ኣትዩ እልል በሉ። እልል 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 በሉ። ንጉስ ሰላም ኣትዩ እልል በሉ። እስከ ናይ መወዳእታ ንስኻ ንዓይ ትሕሸኒ እናበልና እግዚኣብሔር ይባረኽ። የሱሰይ ንዓይ ትሕሸኒ፣ የሱሰይ ንዓይ ትሕሸኒ፣ ኣሃሃ። ካብ ብሩር ወርቂ፣ ካብ ክቡር ዕንቂ፣ የሱሰይ ንዓይ ትሕሸኒ። ንዓይ ንስኻ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ኣሃሃ። ካብ ክቡር ወርቂ፣ ካብ ክቡር ዕንቂ፣ ንዓይ ንስኻ ትሕሸኒ። የሱሰይ፣ የሱሰይ ንዓይ ትሕሸኒ፣ የሱሰይ ንዓይ ትሕሸኒ፣ ኣሃሃ። ካብ ብሩር ወርቂ፣ ካብ ክቡር ዕንቂ፣ የሱሰይ ንዓይ ትሕሸኒ። ንስኻ ንዓይ፣ ንስኻ ንዓይ ትሕሸኒ፣ ንስኻ ንዓይ ትሕሸኒ። እግዚኣብሔር ይባረክ። ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ ንስኻ ትሕሸኒ። የሱሰይ፣ የሱሰይ ንዓይ ትሕሸኒ፣ የሱሰይ ንዓይ ትሕሸኒ፣ ኣሃሃ። ካብ ክቡር ወርቂ፣ ካብ ብሩር ዕንቂ፣ ንዓይ ንስኻ እግል እንታ፣ እግል እንታ ትዓይሰኒ፣ እግል እንታ ትዓይሰኒ፣ ኣሃሃ። ምን ሃዋርሕ፣ ምን ሻም ቃሊት፣ እግል እንታ ትዓኒ፣ ምንባዬ፣ ምንባዬ እንታ ትዓይሰኒ፣ ምንባዬ እንታ ትዓይሰኒ፣ ኣሃሃ። ምን ሃዋርሕ፣ ምን ሻም ቃሊት፣ ምንባዬ እንታ ትዓይሰኒ። ንዓይ ንስኻ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ኣሃሃ። ካብ ክቡር ዕንቂ፣ ካብ ክቡር ዕንቂ ንዓይ ንስኻ ትዕሽየኒ። ሃሌሉያ። ሃሌሉያ። የሱስ ወዲ ኣምላኽ እዩ። ሃሌሉያ። እስከ እልልታ ንእግዚኣብሔር ከም ዝግብኦ ጌርና። ሃሌሉያ የሱስ። እግዚኣብሔር ይባረኽ። ኣሜን። እስከ እናተረዳእና ንእግዚኣብሔር ከነመስግኖ ኢና። እግዚኣብሔር ይባረኽ። ክብሪ ክወስድ ብቑዕ ኣምላኽ ዝኾነ፣ ምስጋና ክወስድ ዓብዪ ኣምላኽ ዝኾነ እግዚኣብሔር ይባረኽ። የሕዋተይ፣ እዚ ንዑ እኹል ኣይኮነን። ብግዜ ድሩታት ኮይና እምበር ንእግዚኣብሔር እዚ እኹል ኣይኮነን። ሃሌሉያ። ሰማይ ዝፋኑ ንሱ ዓብዪ ኣምላኽ፣ ምድሪ ድማ መርገጺ እግሩ ዝገበረ እግዚኣብሔር ይባረኽ። ሃሌሉያ። እስኪ ነመስግኖ፣ ስምካ ይባረኽ ንበሎ ንእግዚኣብሔር። ሃሌሉያ። ካብ ክቡር ዕንቂ፣ ካብ ብሩር ወርቂ ዝበልጽ እግዚኣብሔር። ሃሌሉያ። ኣብ ውሽጥና ዝተወልደ። ሃሌሉያ የሱስ። እግዚኣብሔር ኣምላኽና ኣዚና ነመስግነካ ኣለና። ሃሌሉያ። ከም ዝበለ ግዜ፣ ከም ዝበለ መዓልቲ እግዚኣብሔር ሆይ፣ ኣብ ዕድሜና ነዚ መዓልቲ እዚ ወሲኽካ ኣቦ፣ ከምዚ ኢልና ኣብ ቅድሚ ገጽካ ክንቀርብ፣ ነቲ ዓቢ ስምካ ክንጽውዕ፣ ኣቦ ንስኻ ስለ ዝተረኣኻ ነመስግነካ ኣለና። መንፈስ ቅዱስ ንዓኻ ነመስግነካ ኣለና። ጥዑም ናይ እግዚኣብሔር መንፈስ ንዓኻ ነመስግነካ ኣለና። ሃሌሉያ። ክብሪ ንዓኻ ይኹን ንብል ኣለና። ምስጋና ንዓኻ ይኹን እግዚኣብሔር። ስግደት ንዓኻ ይኹን እግዚኣብሔር። ኣምልኾ ንዓኻ ይኹን። ሃሌሉያ። ሃሌሉያ። እግዚኣብሔር ይባርኽኩም። ተባረኹ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ኣብ መንጎና እዩ። ኣምላኽ ሰናይ ይገብር ኣሎ። የሱስ ጎይታ እዩ። እስከ ንጸሊ ሕጂ ኸዓ። እግዚኣብሔር ይመስገን። ሃሌሉያ። እግዚኣብሔር ኣምላኽና ብሽም የሱስ ክርስቶስ ነመስግነካ ኣለና። ምሕረትካ ንነፍሲ ወከፍና ደው ኣቢልና ኣሎ እሞ ነመስግነካ ኣለና። ኣብዚ ቤት እዚ ክንርከብ እግዚኣብሔር ካባኻ ስለ ዝኾነልና ተመስገን። ጎይታ ብመዝሙር ብኣምልኾ ክትባርኸና ጸኒሕካ እሞ ነመስግነካ ኣለና። ጎይታየ፣ ሕጂ ኸኣ ብመባእን ዕሽርን ከኣ እግዚኣብሔር ኣምላኽ ንጽሊ ኣለና። በዚ ነገር እዚ እውን ከነምልኸካ ካብቲ ዝሃብካና ብፍታው ልብና ናባኻ ነምጽኦ ኣለና እሞ እግዚኣብሔር ከምቲ ቃልካ ዝብሎ ኸኣ ኣዚኻ ስለ ትባርኸና ነመስግነካ ኣለና። እግዚኣብሔር ኣቦ ብነገር ኩሉ ልዕል ነብለካ ኣለና። ሕጂ እውን ተሪፉ ዘሎ ግዜና መንፈስ ቅዱስ ናባኻ ነረክቦ ኣለና። እግዚኣብሔር ኣቦ ኩሉ ግዜ ምሳና ስለ ዘለኻ ተመስገን። ብሽም የሱስ ክርስቶስ ኣሜን። ሰላም ንዓኹም ይኹን። ከመይ ቀኒኹም? ነፍሲ ወከፍኩም እንቋዕ ብሰላም ብደሓን ናብ ቤት እግዚኣብሔር መጻኹም። ካብ ርሑቕ ካብ ቀረባ ድመጻኹም ኩልኹም ጎይታ ባርኩም። መዘምራን ከኣ እግዚኣብሔር ባርኩም። እስከ ጎይታ ባርኩም ንበሎም ንመዘምራን። ክብሪ ንኣምላኽ፣ እግዚኣብሔር ባርኩም። ንበረኸት ትኾንና ኣለኹም። እግዚኣብሔር ባርኩም ብሩኻት። ሃሌሉያ። እሺ፣ ናብ ቃል ኣምላኽ ክንሓልፍ ኢና። እግዚኣብሔር ይመስገን፣ ሎማዓንቲ ብቃል ኣምላኽ ፓስተር ከገልግለና እዩ። ዌልካም ንበሎ ንፓስተር። ከመይ ኣርፊድኩም? ከመይ ቀኒኹም? ኣምላኽ ዝተመስገነ ይኹን። እዛ መዓልቲ እዚኣ ኣብ ዕድሜና መሊኡ፣ ከምዚ ኸኣ ኣብ ቤቱ ተኣኪብና ኣብ ሓባር ከነምልኾ ዕድል ስለ ዝሃበና፣ እዚ ሓለፋ እዩ። እግዚኣብሔር ይመስገን። ብዙሓት ነዛ መዓልቲ እዚኣ እናተጸበዩ ከይረኣይዋ ሓሊፎም ኣለዉ። ስለዚ ምሕረት ኣምላኽ እዩ ኣብ ሎሚ ኮይንና ከምዚ ተረዲእና ብእምነት ባህ ኢለና ንእግዚኣብሔር ከነምልኽ ምኽኣልና። እግዚኣብሔር ይመስገን። መዘምራን እግዚኣብሔር ኣዕዚዙ ባርኩም። ናይ ብሓቂ ኣምላኽ ብብዙሕ መገዲ ዝዛረብ ስብከት እዩ ንርእሱ እቲ መዝሙር። ስለዚ እንተቕሊብና እግዚኣብሔር በዝን በትን ይዛረብ እዩ። ምስትውዓል ናህና እዩ። ኣምላኽ ይመስገን። እስኪ ኣብ ሓደ ኣብ ዘፍጥረት 35 ከንብብ እየ እሞ ካብኡ እግዚኣብሔር ከዓ ካብቲ ክፍሊ ዝዛረበና ብሓንሳእ ክንካፈል ኢና። ዘፍጥረት 35 ካብ 1 ክሳብ 15 ዘሎ ክፍሊ ብጎይታ ብኢየሱስ ስም ከንብቦ እየ። ዘፍጥረት 35 ከምዚ ይብል። ኣምላኽ ድማ ንያዕቆብ፣ "ተንስእ እሞ ናብ ቤትኤል ደይብ፣ ኣብኣ እውን ተቐመጥ። ኣብኣ ድማ ነቲ ካብ ቅድሚ ሓውካ ኤሳው ክትሃድም ከሎኻ እተገልጸልካ ኣምላኽ መሰውኢ ግበር" በሎ። ሽዑ ያዕቆብ ንስድርኡን ምስኡ ንዝነበሩ ኩሎም፣ "ኣብ ማእከልኩም ዘለዉ ጓኖት ኣማልኽቲ ኣርሕቑ፣ ጽረዩ፣ ክዳውንትኹም እውን ለውጡ፣ ንተንስእ ናብ ቤትኤል ድማ ንደይብ። ኣብኣ ኸኣ ነቲ ብመዓልቲ ጸበባይ ዝሰምዓንን ኣብ ዝኸድክዎ መገዲ ምሳይ ዝነበረን ኣምላኽ መሰውኢ ክገብር እየ" በሎም። ኣብ ኢዶም ዝነበሩ ኩሎም ጓኖት ኣማልኽትን ኣብ ኣእዛኖም ዝነበረ ቀላብትን ንያዕቆብ ሃብዎ። ያዕቆብ ድማ ኣብ ትሕቲ እቲ ኣብ ጥቓ ሴኬም ዘሎ ድዋ ሓብኦ። ተጓዕዙ ኸኣ፣ ኣብተን ኣብ ዙርያኦም ዝነበራ ከተማታት ድማ ዓብዪ ፍርሃት ኣምላኽ ኮነ እሞ፣ ንደቂ ያዕቆብ ኣይሰጎግዎምን። ያዕቆብን እቲ ምስኡ ዝነበረ ኩሉ ህዝብን ናብታ ኣብ ምድሪ ከነኣን ዘላ ሉዝ መጹ። ንሳ ኸኣ ቤትኤል እያ። ኣብኣ ድማ መሰውኢ ነደቐ። እቲ ካብ ቅድሚ ሓዉ ክሃድም ከሎ ኣምላኽ ኣብኣ ስለ እተገልጸሉ፣ ነታ ቦታ ኤል ቤትኤል ኣውጽኣላ። ዲቦራ ሞግዚት ርብቃ ሞተት። ትሕቲ ቤትኤል ኣብ ትሕቲ እቲ ድዋ ድማ ተቐብረት። ስሙ ኸኣ ድዋ ብኽያት ተባህለ። ያዕቆብ ካብ ጳዳን ኣራም ምስ መጸ ድማ ኣምላኽ ከም ብሓድሽ ተራእዮ፣ ባረኾ ኸኣ። ኣምላኽ ድማ፣ "ስምካ ያዕቆብ እዩ፣ ድሕሪ ደጊምሲ ስምካ ያዕቆብ ኣይበሃልን፣ ስምካስ እስራኤል ደኣ ክኸውን እዩ" በሎ። ስሙ ኸኣ እስራኤል ኣውጽኣሉ። ኣምላኽ ድማ፣ "ኣነ እቲ ኹሉ ዝኽእል ኣምላኽ እየ፣ ፍረን ብዛሕን ህዝብን ብዝሒ ህዝብታትን ካባኻ ክመጹ እዮም፣ ነገስታት ከኣ ካብ ሕቖኻ ክወጹ እዮም። እዛ ንኣብርሃምን ንይስሐቅን ዝሃብክዎም ምድሪ ንኣኻ ክህበካ እየ። ብድሕሬኻ ድማ እታ ምድሪ ንዘርእኻ ክህቦ እየ" በሎ። ኣምላኽ ድማ ካብታ ምስኡ እተዛረበላ ቦታ ካብኣ ደየበ። ያዕቆብ ከኣ ኣብታ ምስኡ እተዛረበላ ቦታ ሓወልቲ ሓወልቲ እምኒ ተኸለ። ኣብኣ ድማ መስዋእቲ መስተ ከዓወ፣ ኣብ ልዕሊኡ እውን ዘይቲ ከዓወ። ያዕቆብ ከኣ ነቲ ኣምላኽ ኣብኣ ምስኡ እተዛረበላ ቦታ ስማ ቤትኤል ኣውጽኣላ። እስኪ ንጸሊ። እግዚኣብሔር በዚ ንግሆ እዚ፣ በዚ ረፍዲ እዚ ከኣ፣ በዚ ዝተነበ ቃል ኣቢሉ፣ ካብዚ ክፍሊ እዚ እግዚኣብሔር ገለ ነገር ክዛረበና ይከኣል እዩ። ኣምላኽ ዝተመስገነ ይኹን። እግዚኣብሔር እቲ ነምልኾ ኣምላኽ፣ ኣምላኽ ያዕቆብ፣ ኣምላኽ ይስሐቅ፣ ኣምላኽ ኣብርሃም፣ ሎሚ እውን ኣምላኽና ንሱ ህያው እዩ፣ ኣይተለወጠን። እግዚኣብሔር ይመስገን። ሎሚ እውን ከምዚ ንያዕቆብ ዝረኣየ እግዚኣብሔር ንዓይ ንዓኻትኩም እውን ርእይና ኣሎ። ክብሪ ንስሙ ይኹን። ሃሌሉያ። እስኪ ትጽቢትና ካብ እግዚኣብሔር ይኹን። ትጽቢትና በዛ ሰዓት እዚኣ ካብ መንፈስ ቅዱስ ይኹን። ብርግጽ ነፍሲ ወከፍና ንዑ ደሊና ኢና። እዚ ዘሎ ኩነታት ኣየር ከይዓገተና ጠኒንና ብዙሕ ነገር ሰጊርና መጺእና ኣለና። እግዚኣብሔር ከኣ ነታ ትደልዮ ነፍሲ፣ ነታ ብውሽጢ ሃረር ትብሎ ትጸምኦ ነፍሲ ይቀባበላ እዩ። ድምፁ የስምዓ እዩ። ሃሌሉያ፣ ሃሌሉያ። ኣምላኽ ያዕቆብ ሎሚ እውን ስቕ ኣይብልን እዩ፣ ሎሚ እውን ይዛረብ እዩ። ከምቲ ኢዮብ ዝበሎ፣ እግዚኣብሔር በዝን በትን ይዛረብ፣ ሰብ ግን ኣየስተውዕልን ኢሉ። እግዚኣብሔር ይዛረብ እዩ። ሃሌሉያ። ዝዛረብ ኣምላኽ እዩ ዘለና። ኣህዛብ ኣማልኽቲ በሃማት እዮም። ዓይኒ ኣለዎም ኣይርእዩን፣ ኣፍ ኣለዎም ኣይዛረቡን፣ ኢድ ኣለዎም ኣይድህስሱን፣ እግሪ ኣለዎም ኣይከዱን፣ እዝኒ ኣለዎም ኣይሰምዑን። እግዚኣብሔር ኣምላኽና ግና ይርኢ፣ ይሰምዕ፣ ይዛረብ፣ ይኸይድ፣ ኩሉን ብኹሉን ዝኾነ ህልዊ ኣምላኽ፣ ዘይደክም፣ ዘይሕለል፣ ዘይሓልፍ፣ ህያው ኮይኑ ካብ ዘለኣለም ንዘለኣለም ዝነብር። ሃሌሉያ። እግዚኣብሔር ኣቦና፣ ብጎይታ ብኢየሱስ ስም ነመስግነካ ኣለና። ንስኻ ኣምላኽና ስለ ዝኾንካ፣ ንስኻ ኸዓ ህያው ስለ ዝኾንካ፣ እቲ ዘለኹ እየ ዘለኹ ዝበልካ እግዚኣብሔር ኣይትልወጥን ኢኻ። በዛ ንግሆ እዚኣ ኸዓ እግዚኣብሔር ኣምላኽ ነፍሲ ወከፍና ብቓልካ ተዛረበና። ድምፅኻ ኣስምዓና እግዚኣብሔር ኣምላኽ። ጎይታይን ኣምላኸይን፣ ብቓልካ ኣቢልካ ንመንፈስና ኣንቅሓዮ። ብቓልካ ኣቢልካ እግዚኣብሔር ኣምላኽ እንሆ ንህይወትና ኣረስርሶ። ጎይታይን ኣምላኸይን፣ ብቓልካ ምርሓና፣ ብቓልካ ኸዓ ኣጸናንዓና፣ ብቓልካ ኸዓ ደግፈና፣ ብቓልካ ኸዓ ክንኮነልካ ዝግብኣና ንስኻ ኣመልክተና፣ ኣርእየና እግዚኣብሔር። እግዚኣብሔር ንዓኻ ዝበቅዕ ህይወት ክህልወና፣ ንዓኻ ዘኽብር ህይወት ክህልወና፣ ከምቲ ንስኻ እትደልየና ኣብቲ ትደልየና ቦታ ክንርከብ ምእንቲ እግዚኣብሔር ኣምላኽ። እግዚኣብሔር ሎሚ እውን ብዘይ ምኽዋል ተዛረበና ንብል ኣለና። ፍቓድካ ብዘይ ምኽልካል ኣብዚ ጉባኤ እዚ ይፈጸም እግዚኣብሔር። ኩሉ ክፉእ፣ ናህና ደሓን ዘይደሊ፣ ናህና ምብራኽ ዘይደሊ፣ ጸላእ ጽድቂ፣ ኣቦ ኩሉ ክፍኣት፣ ምንጪ ኩሉ ዓመጻ ዝኾነ ዲያብሎስ ብጎይታ ብኢየሱስ ስም ንቃወም ኣለና። ብጎይታ ብኢየሱስ ስም ንቃወም ኣለና። ዝተኣሰረ ይኹን። እግዚኣብሔር ኣምላኽ ብሓዊ መንፈስካ ቅጸረና። ኣብዚ ጉባኤ እዚ ካብ ህላውነትካ እተላዕለ፣ ከምቲ መንፈስ ኣምላኽ ኣብ ዘለዎ ሓርነት ኣሎ ዝተባህለ፣ ሓርነት ዘለዎ ጉባኤ ይኹን እግዚኣብሔር። ስለ ዝሰማዕካና ነመስግነካ ኣለና። ክብሪ ኩሉ፣ ምስጋና ኩሉ፣ ውዳሰ ኩሉ ንዓኻ ንበይንኻ ይኹን። በተፍቅሮ ወድኻ ብኢየሱስ ስም ኣሜን። ኣምላኽ ዝተመስገነ ይኹን። ኣብዚ ዘንበብክዎ ክፍሊ፣ ኣብ መንጎ እግዚኣብሔርን ያዕቆብን ወይ ኣብ መንጎ እግዚኣብሔር ያዕቆብ ምስ ቤተሰቡ እግዚኣብሔር ክዛረብ ከሎ ኢና ንርኢ። እግዚኣብሔር ይዛረብ፣ ያዕቆብ ከዓ ክስጉም ከሎ። ብሓፈሽኡ እንታይ ኢና ኣብዚ ክፍሊ እዚ ክንርዳእ ዝደሊ? ኣብ ግዜ ፍርሓትካ፣ ኣብ ዘስግእ ኩነታት፣ ካብ ዘለኹዎ ኩነታት እሲ መን እዩ ከውፅኣኒ? ኣብ ዙርያኻ ረዳኢ ኣብ ዘይብሉ፣ መዋፅኦ ኣብ ዘይብሉ፣ እቶም ኣብ ጥቓኻ ዘለዉ እውን ቃንዛኻ ንምዕዛዝ ምኽንያት ክኾኑኻ ከለዉ፣ ከምቲ ናይ ያዕቆብ ማለት እዩ። ብዘይተጸብኻዮ መገዲ እግዚኣብሔር ድምፁ ከስምዓካ፣ እግዚኣብሔር ክመርሓካ፣ እግዚኣብሔር መዋፅኦ ከርእየካ ከሎ፣ ንኣኻ ኮነ ንቤትካ ካብቲ ዘስግኣካ ነገር ወፂእካ ውሕስነት ህይወት ትረኽበሉ ድምፂ ምስማዕን ምርካብን ክንደይ ዘዕርፍ እዩ። ክንደይ ዘዕርፍ እዩ። እቲ ንያዕቆብ ዝተዛረበ፣ እቲ ንእስራኤል ዝተዛረበ እግዚኣብሔር ኣነ ኣይልወጥን እየ ኢሉ። ሎሚ እውን ኣይተለወጠን እዚ ኣምላኽ እዚ። ሎሚ እውን ይዛረብ እዩ። እግዚኣብሔር ይመስገን። ሎሚ እውን እትሰምዖ ነፍሲ እግዚኣብሔር ህያው እዩ። እግዚኣብሔር ከዓ ድምፁ የስምዕ እዩ። እቲ ወሳኒ ነቲ ዝመፀካ ድምፂ፣ ነቲ ዝመፀኪ ድምፂ ኣቀባብላኻ እዩ፣ ኣሰጓጉማኻ እዩ፣ ኣረዳድኣኻ እዩ ዝውስኖ ማለት እዩ። ምልስ ኢልና፣ እዚ ክፍሊ እዚ፣ ወይ እውን ኣብዚ ክፍሊ እዚ ቅድሚ ምእታወይ ድሕረ ባይታ ክንርኢ እንተኾይኑ፣ እሙንነት እግዚኣብሔር ክንርኢ ይደሊ። እግዚኣብሔር በለ ኮነ ኸዓ፣ እግዚኣብሔር ዝተዛረቦ ዘይጠልም፣ ዝበሎ ዝገብር፣ ካብ ዘለኣለም እሙን ኮይኑ ዝነብር ኣምላኽ ምዃኑ፣ ካብቲ ድሕረ ባይታ ወይ እውን ክሳብ ኣብዚ እግዚኣብሔር ንያዕቆብ ተዛሪብዎ ዘሎ ከነረጋግጽ ክንርኢ ንኽእል። ኣምላኽ ዝተመስገነ ይኹን። ኣብ ማህፀን ከሎ እዩ ንያዕቆብ ዝፈልጦ እግዚኣብሔር። ኣብ ማህፀን ከሎ ማለት፣ ርብቃ ኣብ ማህፀና ከለዉ ክናድሑ ምስ ጀመሩ፣ ዋ፣ እዚ ንምንታይ እዩ? ከብደይ ከምዚ ካብ ጀመሩ ሲ ወፂኦም ደኣ እንታይ ክኾኑ እዮም ኢላ ሓርቢትዋ፣ ጠኒና ኣብ ቅድሚ እግዚኣብሔር ክትቀርብ፣ ንእግዚኣብሔር ከዓ ክትሓቶ ከላ፣ እግዚኣብሔር ከዓ ኣብ ማህፀንኪ ክልተ ህዝቢ ኣሎ ወይ ክልተ ኔሽንስ ኣለዉ። ዝገርም እዩ። ንሳ ብዛዕባ ህፃናት ትሓስብ፣ እግዚኣብሔር ከዓ ህዝብታት ርኢ። ዝገርም ነገር እዩ። ህዝብታት ክወፁ እዮም ካባኺ ኢልዋ። እቲ ዘገርም ግን እቲ ዓብይስ ነቲ ንእሽቶ ክግዝኦ እዩ ይብላ። እቲ ምኽንያት ናቱ እዩ። እግዚኣብሔር ግን ንያዕቆብ ፈተኹ ኸዓ ይብል እግዚኣብሔር። ጽቡቕን ክፉእን ከይገበሩ እቲ ብምርጫ ዝጸንዕ ምኽሩ ምእንቲ ኸፍልጥ እግዚኣብሔር ንያዕቆብ ፈተኹ ኢሉ። ስለዚ ፍትዊ ነይሩ። ዋላ እቲ ህይወቱ ደኣ ምስቲ ጽውዕኡ፣ ምስቲ ብዓይኒ እግዚኣብሔር ዝረኣዮ ነገራት ከምኡ ኣይኹን እምበር፣ ንያዕቆብ ፈተኹ ኢሉ እግዚኣብሔር። ደሓር ንዓበዩ ክኸዱ ከለዉ፣ ይስሐቅ ስጋ ሃድን መቂርዎ ነበረ እሞ፣ ንመን ፈቱ ነበረ? ንኤሳው ፈቱ ነበረ ብለና። ኣዲኡ ኸ ካብ እግዚኣብሔር ዝሰምዓቶ ነገር ስለ ዝነበራ፣ እግዚኣብሔር ዝተዛረባ ነገር ስለ ዝነበራ፣ ንያዕቆብ ትፈቱ ነበረ ትብለና። ከምኡ ኣብ ደቅኻ ምፍልላይ እኳ ጽቡቕ እንተዘይኮነ፣ ግን መጽሓፍ ቅዱስ ብግልጺ ከምኡ ብለና። እሱ እየ ዝደግም ዘለኹ። እናዓበየ ምስ ከደ ግን፣ ኤሳው ሓዉ ሓደ ግዜ ብዛዕባኡ እንታይ ኢሉ? እዚ ሲ ክልተ ሳዕ ጠቢሩኒ ኢሉ። ክልተ ሳዕ ጠቢሩኒ፣ ሽሙ ደግዳ ያዕቆብ ኣይኮነን ኢሉ። ስለዚ እንታይ ማለት እዩ ያዕቆብ? ጠባሪ። ንሓዉ ጠቢሩ፣ ነቡኡ ጠቢሩ። ድሕሪኡ ክሃድም ከሎ ፈሪሑ፣ በቲ ዝገበሮ ፈሪሑ ክሃድም ከሎ፣ ሉዝ ኣብ ዝበሃል ቦታ ደቀሰ ይብለና። ምስ ደቀሰ ብለይቲ ራእይ ርእዩ። ብለይቲ እግዚኣብሔር ከዓ ኣብኡ ተገሊጹሉ። እግዚኣብሔር ኣብቲ ቦታ ክቋየቆ ይነርአን። ኣብ ዘፍጥረት 28 ካብ 14 ጀሚርና እንተርኢናዮ፣ እግዚኣብሔር ኣብታ ዝደቀሰላ ቦታ ለካ ኩሉ ምንቅስቃስ ናይ ያዕቆብ እግዚኣብሔር ርእዮ ነይሩ፣ እግዚኣብሔር ይከታተሎ ነይሩ። ካብ ሓዉ ፈሪሑ ኣቦኡን ኣዲኡን ከድሕንዎ ኣብ ዘይክእልሉ ደረጃ እግዚኣብሔር ግን ምስኡ ክኸይድ ከሎ ንርኢ። እግዚኣብሔር ኣብቲ ማንም ዘይነበሮ ፈሪሑ ሃዲሙ ዝሓደረሉ ቦታ እግዚኣብሔር ክዛረቦ ድምፁ ከስምዖ ከሎ፣ "ስለምንታይ ንሓውካ ኣታለልካ? ስለምንታይ ነቦኻ ኣታለልካ? ምትላል ክፉእ እዩ" ክብሎ ይንርእን፣ ክባርኾ ከሎ ንርኢ። ይገርመና ኣነ ናይ እግዚኣብሔር ነገር ሲ ከምቲ ዘለዎ ክትወስዶ ከለኻ ሲ፣ ኣብ ቅድሚ እግዚኣብሔር ብሓቂ ብፅድቂ ብቅድስና ጸጋ በዚሕልካ ክትነብር ሰናይ እዩ። ጉቡእ ኢኻ፣ ቁኑዕ ኢኻ። ኣብዚ ክፍሊ እዚ ግን ያዕቆብ ዝገብሮ ዘሎ ክጸባጸቦ ይንርእን፣ እኳ ደኣ ከጸናንዖ። "ንስኻ ብዙሕ ህዝቢ ክትከውን ኢኻ፣ ዘርእኻ ሰበይቲ የብሉ ውላድ የብሉ እዩ እኮ፣ ሌጣ እዩ ዘሎ። ከም ሓመድ ምድሪ ክበዝሕ እዩ። ንስኻ ነዚ ምድሪ እዚ ብርሃን ክትከውን ኢኻ፣ ንበረኸት ክትከውን ኢኻ" ክብሎ ከሎ ንርኢ። እሱ ጥራይ ኣይኮነን። ካብ 15 ጀሚርና እንተርኢና፣ "ኣነ ምሳኻ ክኸውን እየ።" እግዚኣብሔር ምስቲ ኣታሊሉ ዝሃድም ሰብ፣ ኣቤት ንሕና ከመይ ይመዘናዮ? ምስቲ ኣታሊሉ ዝሃድም ዘሎ ሰብ ኣብቲ ኸዶ ኩሉ ምሳኻ ክኸውን እየ ኢልዎ። ኣብቲ ኸዶ ኩሉ ክሕልወካ እየ። ናብዛ ምድሪ እዚኣ ክመልሰካ እየ። ክሳዕ ዝብለካ ኩሉ ዝገብሮኸ ንበይንኻ ይሓድገካን እየ ኢልዎ። እግዚኣብሔር ዝተመስገነ ይኹን። እግዚኣብሔር ነታ ኣብ ያዕቆብ ዘላ ምትላል ተሰማሚዑላ ማለት ኣይኮነን፣ ኣይባህርዩን እዩ። ግን ብግብሪ ምትላል ክሳዕ ክንደይ ክፉእ ምዃኑ ክርኢ ኣብ ትሕቲ ላባን ከቐምጦ ከሎ ጸርጸር ክሳዕ ዝብል ነተን ደቂ ላባን እንታይ ኢልዎን? "ኣቦኽን ንደመወዘይ 10 ሳዕ ብምልዋጥ ኣታሊሉኒ" ኢልዎን። ስለዚ ምትላል ክሳዕ ክንደይ ክፉእ ምዃኑ ብግብሪ ርእይዎ። ኣብታ 20 ዓመት ኣብ ትሕቲ ላባን ዝነበራ ርእይዎ፣ ምትላል ክፉእ ምዃኑ ብግብሪ ምሂርዎ እግዚኣብሔር። ስለዚ እተን 20 ዓመት ምስ ተወድኣ ኣብቲ ዝነበሮ ጳዳን ኣራም ዝበሃል እግዚኣብሔር እንታይ ኢልዎ? "ላባን ዝገበረካ ኩሉ ርእየዮ ኣለኹ፣ ሕጂ ግን ውፃእ፣ ናብ ምድርኻ ተመለስ" ኢልዎ። እግዚኣብሔር ይርኢ እዩ። "ላባን ዝገበረካ ኩሉ ርእየዮ።" ግን እግዚኣብሔር ከዓ ስቕ ብል፣ ስቕ ክመሃር ስለ ዘለዎ፣ ካብኡ ነገስታት ስለ ዝወፁ፣ ካብኡ ካህናት ስለ ዝወፁ፣ ካብኡ ብዙሓት ዓበይቲ ህዝብታት ስለ ዝወፁ እግዚኣብሔር ዝርእዮ ነገር ኣለዎ። ስለዚ ካራክተር ወይ ባህሪ ኣብ ያዕቆብ ክስራሕ፣ ኣምላኻዊ ባህሪ ክትከል ተኾይኑ እግዚኣብሔር በቲ ጎደናቲ ክሓልፍ ፈቒድሉ። ኣይረኣዮን ማለት ግን ኣይኮነን፣ ይርእዮ ነይሩ እግዚኣብሔር። ሰዓታ ምስ ኣኸለት ውፃእ ኢልዎ ወፂኡ። እግዚኣብሔር ዝተመስገነ ይኹን። ኣብዚ ክፍሊ እዚ ኣብ ነቲ ነገር ንምሕፃር፣ ኣብዛ 34 እንተርኢናያ፣ ኣብዚ ሴኬም መፂኡ ምስ ተቐመጠ፣ ኣብ ሴኬም መሬት ገዚኡ ኣጣጢሑ ኮፍ ከም ዝበለ ወይ እውን ከም ዝተቐመጠ ኢና ንርኢ። ግን እታ 34 ብምንታይ እያ ትጅምር? ብናይ ዲና ጓል ያዕቆብ እያ ትጅምር። ድሕሪኡ ዲና ከም ዝተዓመፀት፣ ዝነውሪ እዚ ከዓ ኣብ እስራኤል ምስ ተገብረ ከዓ እቶም ደቂ ያዕቆብ ከዓ ሕነ መፍዳይ ከም ዝገበሩ፣ ኣብ ሴኬም ንዝነበረ ህዝቢ ኩሉ ብስሕለት ሰይፊ ከም ዝቐርደድዎ መፅሓፍ ቅዱስ ይነግረና። ብዘይ ንሕስያ ናይዚ ነገር እዚ መራሕቲ ከዓ ስምዖንን ሌውን ኮይኖም ነቲ ዓዲ ጥፊኦማ። ቆልዑ ኣንስቲ ማሪኾም፣ ዘሎ ንብረት ከኣ ከም ዝማረኹ ይነግረና። እሱ ይኮንኩን ክዛረብ ደልየ። እዚ ምስ ኮነ ሽዑ ፍቕዲ 30 ክንርኢ ኢና። ፍቕዲ 30፣ ያዕቆብ ከኣ ንስምዖንን ንሌዊን ኣብ መንጎ እዞም ኣብዚ ሃገር ዝነብሩ፣ ኣብ መንጎ ከነኣናውያን ፈርዛውያንን ንኽፉእ ጨና ብምግባርኩም ኣጨነቕኩምኒ። ኣነ ብቑጽሪ ሒደት እየ፣ ንሳቶም ከኣ ተኣኪቦም ይቐትሉኒ፣ ኣነን ቤተይን ድማ ንጠፍእ በሎም። ስለዚ ያዕቆብ ከምዚ ዝበለ ኣድራዕ፣ ከምዚ ዝበለ ጭንቀት ወሪድዎ ነይሩ። ኣነ ሒደት እየ፣ ሒደት እየ። ኣብ ዙርያይ ዘለዉ ከነኣናውያን እዚ ዝኾነ ነገር ርእዮም ንዓይ ከጽንቱኒ እዮም እየ። እዚ ግብርኹም ኣጨኒቑኒ፣ ኣነን ቤተይን ክንጠፍእ ኢና። ኣብዚ ልቢ እዚ፣ ኣብዚ ጽቕጠት እዚ፣ ኣብዚ ትካዘ እዚ፣ ኣብዚ ሓዘን እዚ፣ ኣብዚ ፍርሓት እዚ ከሎ፣ ፍርሓት ሓርነትካ እዩ ዝወስድ። ፍርሓት መመሊሱ እዩ ዝጸቕጠካ። ኣብዚ ህሞት እዚ ከሎ ሽዑ ኣብ ዙርያኡ ኣህዛብ እዮም፣ ደቁ ዓመፀኛታት እዮም። እግዚኣብሔር ካብ ላዕሊ ርእይዎ። ኣብቲ ዘለዎ ኩነታት እግዚኣብሔር ርእይዎ። እግዚኣብሔር ከዓ ድምፁ ስሚዑ። እንታይ ኢልዎ? እታ ፍቕዲ 1፣ ኣምላኽ ድማ ንያዕቆብ ተንስእ እሞ ናብ ቤቴል ደይብ፣ ኣብኣ እውን ተቐመጥ። ኣብኣ ድማ ነቲ ካብ ቅድሚ ሓውካ ኤሳው ክትሃድም ከሎኻ እተገልጸልካ ኣምላኽ መሰውኢ ግበር። ንመጀመርያ ግዜ እግዚኣብሔር ብፍላይ ኣብዚ ዘፍጥረት መሰውኢ ግበር ኢሉ ክእዝዝ። ናይ መጽሓፍ ቅዱስ ተንተንቲ እቲ ያዕቆብ ካብ ጳዳን ኣራም ዝወጸሉን ክሳብ እዚ ሕጂ እግዚኣብሔር ዝራኸበሉ እዋን ካብ 8 ክሳብ 10 ዓመት ከም ዝገበረ ይዛረቡ። ካብ 8 ክሳብ 10 ዓመት ናብ ምድሩ ካብ ዝምለስ። እግዚኣብሔር እቲ ብዛዕባ ያዕቆብ ዝበሎ ኩሉ ፈጺሙ እዩ። እግዚኣብሔር ኣይተፈልዮን፣ እግዚኣብሔር ሓልይዎ፣ እግዚኣብሔር ከዓ ናብ ምድሩ ብሰላም መሊስዎ። እግዚኣብሔር ካብቲ ዝፈርሖ ዝነበረ ሓዉ ኤሳው ኣድሒንዎ። ኤሳው ምስ 400 ሰራዊት ምስ መጾ እግዚኣብሔር ኣድሒንዎ፣ ሞጎስ ሂብዎ። እግዚኣብሔር ካብቲ ንኽፋእ ዝከታተሎ ዝነበረ ላባን ሓደው ጽቡቕ ሓደው ከዓ ክፉእ ከይትዛረቦ ንያዕቆብ ተጠንቀቕ ኢሉ፣ እግዚኣብሔር ከዓ ንዕኡ ብምጥንቃቕ ከዓ ካብ ክመጽእ ዝኽእል ሕማቕ ነገር ከዓ ሓልይዎ። ክሳዕ ክንደይ ብደቂቕ ናይ ያዕቆብ ነገር እግዚኣብሔር ይከታተል ነይሩ። እቲ ዝበሎ ከዓ ኣብ ህይወት ያዕቆብን ኣብ ቤተሰቡን ይፍጸም ነይሩ ክንርዳእ ንኽእል። በንጻሩ ግን ያዕቆብ ኣብቲ 28 እንታይ ኢሉ ነይሩ? ኣብ ዘፍጥረት 28፣ እግዚኣብሔር ኩሉ ተስፋታት ምስ ሃቦ ያዕቆብ ዝተዛረቦ ነገር ነይሩ። ከምዚ ያዕቆብ ድማ ከምዚ ኢሉ መብጽዓ ተማባጽዐ፣ እግዚኣብሔር ምሳይ እንተኾነ፣ ኣብዛ ዝኸዳ ዘለኹ መገደይ ከኣ እንተሓለወኒ፣ ዝበልዖ እንጌራን ዝኽደኖ ክዳንን ድማ እንተሃበኒ፣ ናብ ቤት ኣቦይ እውን ብደሓን እንተተመለስኩ፣ ሽዑ እግዚኣብሔር ኣምላኸይ ይኸውን። እዚ ሓወልቲ እዚ ገይረ ኣቑመዮ ዘለኹ እምኒ ኸኣ ቤት ኣምላኽ ክኸውን እዩ ኢሉ ዝኣተዎ መብጽዓ፣ ዝኣተዎ ኪዳን ነይሩ ምስ እግዚኣብሔር። ስለዚ ኣምላኽ ዝበሎ ኩሉ ክፍጽም ከሎ ተር ኣቢሉ፣ ያዕቆብ ግና እቲ ዝበሎ ኣይፈጸመን። ካብ 8 ክሳብ 10 ዓመት እግዚኣብሔር ተጸብይዎ፣ ናብ ቤቴል ኣይደየበን። ኣብ ሴኬም ኣጣጢሑ ኮፍ ኢሉ፣ ሴኬም ተሰማሚዕዎ። ስለዚ እግዚኣብሔር ዝነቕሓሉ እሞ ኪዳኑ ዝዝክረሉ ነገር ክፈቅድ ከሎ፣ ኮታስ ከምዚ ቃልዕ ዝኾነ ይመስለኒ። ቃልዕ ንምንቃሕ ማለት እዩ፣ ንኸንቅሑ ምእንቲ። እቲ ኣብ ዲና ዝወረደ ነገር፣ እቲ ደቁ ዝገበርዎ ነገር ኣዝዩ ምስ ተጨነቐ፣ እግዚኣብሔር ኣብዛ ጸበባ እዚኣ ክራኸቦ ከሎ፣ እቲ ተዛረብካዮ ፈጽም ክብሎ ከሎ ንርኢ። እዛ ነገር እዚኣ እግዚኣብሔር ምስ ተዛረበ፣ ፍቕዲ 2 ክንርኢ ከለና፣ ሽዑ ያዕቆብ ንስድርኡን ምስኡ ንዝነበሩ ኩሎምን ኣብ ማእከልኩም ዘለዉ ጓኖት ኣማልኽቲ ኣርሕቑ፣ ጽረዩ፣ ክዳውንትኹም ለውጡ። ያዕቆብ እግዚኣብሔር ዝበሎ ሰሚዑ፣ ልክዕ ከም በዓል ጊደዎን፣ "እስኪ ድገመለይ፣ ንስኻ ዲኻ? እስኪ ምልክት ሃበኒ" ኣይበለን። ካልኣይ እውን ኣይሓሰበን። እግዚኣብሔር ምስ ተዛረቦ ቀጥታ ወፂኡ፣ ቀጥታ ከዓ ንቤተሰቡ ትእዛዝ ከመሓላልፍ ከሎ ንርኢ። ኣብዚ ሓደ ነገር ክዛረብ እደሊ። እግዚኣብሔር ይዛረብ እንድዩ፣ ብዝኾነ ኩነታት ክንሓልፍ ከለና፣ ብፍላይ ከምዚ ዝጸቕጠካ ኩነታት፣ ዘሕዝን ኩነታት፣ መቐራቕሪ ዝኾነ ኩነታት፣ እግዚኣብሔር ንዓና ብግላጭ ዝረኽበሉ ቦታ እዩ። ንዓና ከጥፍእ ኣይኮነን መጺኡ፣ ንዓና ክጸቅጥ ኣይኮነን መጺኡ፣ ንዓና ከዋርድ ካብ እግዚኣብሔር ክፈሊ ኣይኮነን መጺኡ። ብዝበለጸ እኳ ደኣ እግዚኣብሔር ናብ ምቕራብ፣ እግዚኣብሔር ናብ ምስማዕ ንመጸሉ ቦታን ኩነታትን ክኸውን ይኽእል እዩ። ስለዚ እግዚኣብሔር ይዛረብ እንድዩ፣ እግዚኣብሔር ምስ ተዛረበ ግን ንስጉም ዶ? ያዕቆብ ቀጥታ ሰጒሙ። ስለምንታይ እንተልና፣ ሓደ እቲ ድምፂ ለልይዎ፣ ካልኣይ ከዓ ውሽጡ ተረዲኡ። ቃል እግዚኣብሔር ክመጽእ ከሎ፣ ድምፂ እግዚኣብሔር ክመጽእ ከሎ፣ እግዚኣብሔር ክዛረብ ከሎ፣ ውሽጥኻ ንልብኻ ይረትዕ፣ ኩለንተናኻ ይወርሰካ። ሽዑ ዝገደፍካ ገዲፍካ ሕራይ ኢልካ ንእግዚኣብሔር ምእዛዝ ተዋጽኣ። እግዚኣብሔር ተንስእ ይብል፣ እግዚኣብሔር ደቅስ ይብል፣ እግዚኣብሔር ኪድ ይብል፣ እግዚኣብሔር ግደፍ ይብል፣ እግዚኣብሔር ግበር ይብል። እግዚኣብሔር ብብዙሕ መገዲ፣ ብብዙሕ መዳይ ምስቲ ዘለኻዮ ኩነታት ኮይኑ ክዛረብ ይኽእል እዩ። ኮታስ ካብቲ ዘለኻዮ ኩነታት ዘውፅኣካ መገዲ እግዚኣብሔር ይዛረብ እዩ። ኣብዚ ዘመን እዚ ግን ኣራእስና ዓብዩ፣ ባ፣ እዚ ደኣ ከመይ ኢሉ ክኸውን ናብ ምስትንታን ሽዑ ግርህነት ነይሩ። እቲ ዝመጸና ድምፂ ብሓቂ ካብ ካልእ ድምፅታት ንፈልዮ፣ ውሽጥና ይረትዕ፣ ውሽጥና ይወርስ። ቀልጢፉ እውን ኣይከይድን እዩ፣ ቀልጢፉ እውን ኣይገድፈናን እዩ። ስለዚ ንድምፂ እግዚኣብሔር፣ ንዝመጽእ ድምፂ ንንሰምዖ፣ ብራእይ ድዩ ዝዛረብ፣ ብነቢያት ድዩ ዝዛረብ፣ ብቓል ኣምላኽ ድዩ ዝዛረብ፣ ኮታስ ዕድል ብዝሃብካዮ መገዲ እግዚኣብሔር ይዛረብ እዩ። ክትጽሊ ከለኻ ክዛረበካ ክእል እዩ። ከተንብብ ከለኻ ክዛረበካ ክእል እዩ። ኣብ ሕብረት ቅዱሳን መጺእካ እግዚኣብሔር ክዛረበካ ክእል እዩ። እቲ ቀንዲ ነገር ግን እግዚኣብሔር ምስ ተዛረበ ናትካ ግብረ መልሲ፣ ናትኪ ግብረ መልሲ እንታይ እዩ? ንድምፂ ኣምላኽ ከይንለምዶ፣ እታ ድምፂ እቲኣ ኣብ ህይወትካ፣ ኣብ ህይወትኪ መቐይሮ ተምጽእ ድምፂ ክትከውን ትኽእል እያ። ንዓኣ ሕራይ ብምባል በቃ ናብ በሪኽ፣ ናብ ምውራስ፣ ናብ ዝበለጸ በረኸት ትሰጋገረላ ክትከውን ትኽእል እያ። እታ ንእሽቶ ድምፂ ናብ ዝዓበየ ድምፂ፣ እታ ንእሽቶ ምግላጽ ናብ ዝኸበረ ምግላጽ ከተሰጋግረካ ትኽእል እያ። ብእምነት ምስጓም ግን የድሊ። ያዕቆብ ከምኡ እዩ ገይሩ፣ ብእምነት ሰጒሙ። እግዚኣብሔር ኣብ ቤትካ ዘሎ ጣዖታት እለየለይ ኣይበሎን። እግዚኣብሔር ኣብ ቤትካ ዘሎ ሕማቕ ነገር እዚ ዝርኢ ኣለኹ ኣይበሎን። ኣቱም ሰባት፣ እቲ ቃል ምስ መጸ፣ ብመንፈስ ቅዱስ ከዓ ውሽጥኻ ምስ ተረትዐ፣ ኣየናይ ንእግዚኣብሔር የኽብር፣ ኣየናይ ንእግዚኣብሔር ኣየኽብርን ይርድኣካ እዩ። ብውሽጥኻ፣ ብመንፈስካ ይርድኣካ እዩ። ከተመኻኒ እንተዘይደሊኻ፣ ዋላ ብዝሒ ምኽንያት እውን ኣይከድኖን እዩ ነቲ ሓቂ እግዚኣብሔር ኣብ ውሽጥኻ ዝትከል፣ ነቲ ድምፂ እግዚኣብሔር። እግዚኣብሔር ትዝገርመኒ፣ ኣብዚ እውን ዝገርመኒ ምሕረት እግዚኣብሔር፣ ኣታ ያዕቆብ እዚ ኩሉ ገይረልካ ከብቅዕ፣ ሕሰብዎ፣ 20 ዓመት ምስ ላባን ኣብዚ ምስ መፀ እውን ካብ 8 ክሳብ 10 ዓመት ኢለኩም ኣለኹ። ንኣምላኽ ብግልፂ ካብ ዝፈልጦ ያዕቆብ 30 ዓመት ገይሩ ኣሎ። ስለዚ እግዚኣብሔር ከምዚ ይበሎ፣ ንዓኻ ብርሃን ክትከውን ነህዛብ፣ ንበረኸት ክትከውን ነህዛብ ናብዚ ምፅኤካ፣ እዚ ኩሉ ገይረልካ ሓልየካስ፣ ስለምንታይ ደኣ ነዞም ንምድሓን ምኽንያት ክትኮኖም ዝግባእ ህዝቢ ብስሕለት ሰይፊ ቀርዲድካዮም፣ ኣፅኒትካዮም ኣይበሎን እግዚኣብሔር። ኣይበሎን። ጥራይ፣ ንያዕቆብ ክኾኖ ዘለዎ ድሕሪኡ፣ ተንስእ፣ ናብ ቤቴል ደይብ፣ ኣብኡ ከዓ ተቐመጥ። ናይ ሎሚ ርእስተይ ናብ ቤቴል ደይብ ትብል እያ። ናብ ቤቴል ደይብ፣ ናብ ቤቴል ደይብ፣ ናብ ቤቴል ንደይብ። ቤትኤል ማለት ቤት እግዚኣብሔር ማለት እዩ። ቤትኤል ማለት ህላውነት እግዚኣብሔር ዘለዎ ቤት ማለት እዩ። ቤትኤል ማለት ድምፂ እግዚኣብሔር ትሰምዓሉ ቤት ማለት እዩ። እግዚኣብሔር ኩሉን ብኩሉን ምዃኑ ርግጽ እዩ። እግዚኣብሔር ዘይብሉ ቦታ የለን። ግን ሓደ ሓደ ግዜ እግዚኣብሔር ከዓ ከምዚ ኣነጺሩ ምእዛዝካ ክርኢ ናብዚ ደይብ ይብል። ከምኡ ኢልዎ ንያዕቆብ። ስለዚ ያዕቆብ ንስድርኡ ስለምንታይ እዚ፣ ጣዖታት ድዩ ዋላ ካልእ ባህ ዘየብል ነገራት ድዩ ኣብ ቤቱ ከሎ ስለምንታይ፣ ሸለል ኢልዎ? ስለምንታይ ቶለሬት ገይርዎ ነብር ነይሩ ያዕቆብ? ኣምላኽ፣ በይኑ ምዃኑ እናፈለጠ፣ ኣምላኽ ኣቦኡ ይስሐቅ፣ ኣምላኽ ኣቦኡ፣ ኣብርሃም ህያው ዝኾነ፣ ብምስሊ ዘይግለጽ፣ ብምስሊ ዘይምለኽ ኣምላኽ ምዃኑ እናፈለጠ፣ ራሄል ጣዖታት ሒዛ ክትመጽእ፣ እሞ ከዓ ክሳብ ሕጂ እዞም ጣዖታት እዚኦም ክጸንሑ፣ ካልእ ጣዖታት ከዓ ካብቲ ዝማረኽዎ ቦታ እውን ኣምጺኦም ክኾኑ ክእሉ እዮም ካብ ሴኬም ማለት እዩ። ኣብዛ እዋን እዚኣ ግን ረአዩ፣ ድምፂ ኣምላኽ ክመጽእ ከሎ ምሕዳስ እዩ ዘምጽእ። ድምፂ ኣምላኽ ክመጽእ ከሎ መቐይሮ እዩ ዘምጽእ። ድምፂ ኣምላኽ ክመጽእ ከሎ ናይ ብሓቂ ነገራት እግዚኣብሔር ከም ዝርኢ ክትርኢ ትጅምር። ኣበይ ነይረ? ስለምንታይ እዚ ነገር እዚ ጠንቀላዕላዕ ብለሎ ነይረ? ስለምንታይ እዚ ነገር እዚ ኣብ ቤተይ? ስለምንታይ እዚ ነገር እዚ ኣብ ህይወተይ ነይሩ? ትስንብድ፣ ትፈርሕ። ስለዚ ይኣክል ኢሉ ያዕቆብ፣ ይኣክል። ድሕሪ ደጊም እዚ ቤት ኣነ እየ ዝመርሖ። እዚ ቤት ከዓ እግዚኣብሔር ከም ዝደልየኒ እየ ዝመርሖ እዩ። እግዚኣብሔር ከም ዝደልዮ ንኽብሪ እግዚኣብሔር ዘርአይ ንኽብሪ እግዚኣብሔር ዝተቐደሰ ክኸውን ኣለዎ። ጣዖታት ክድንከሉ ኣለዎም። ከምዚ ተሓዋዊስካ ምኻድ ኣየድልን እዩ። ክትጸርዩ ኣለኩም። ክዳውንትኹም ረሲሑ ኣሎ፣ ጋዕዝዩ ኣሎ። ክዳውንትኹም ክትቅይሩ ኣለኩም። ንእግዚኣብሔር ቀኒኡ ሰብ ክትንስእ፣ ኣብ ክንዲ እግዚኣብሔር ከዓ ክለዓል ከሎ፣ እቲ ቤተሰብ እውን ክሰምዕ፣ ክስዕብ ከሎ ንርኢ። ሎሚ ኣብ ቤትና ደለኹን እናበልና ሸለል ንብሎ፣ ኣብ ደቅና፣ ኣብ ኣሕዋትና፣ ኮታስ ኣብ ቤትና እንታይ ኣሎ ክድንከል ዘለዎ? እግዚኣብሔር ዘይከብረሉ። ሽዑ ጣዖትስ ዝረአ ምልክት እዩ ነይሩ። ሕጂ ግን ስውር እዩ። ስውር። ጣዖት ዝበሃል ቦታ እግዚኣብሔር ዝሕዝ ዝኾነ ነገር እዩ። ዝኾነ ነገር፣ እዚ ነትን ኢለ ክጽብጽቦ ይደልን። ዝኾነ ነገር ከምቲ እግዚኣብሔር ዝደልየካ እናወሰኽካ እናፈረኻ ከይትኸይድ ሓኒቑ ዝሕዘካ። እግዚኣብሔር ከም ዘይከብረሉ እናፈለጥና ደቅና ግን ስለ ዝደለይዎ፣ ደቅና ግን ስለ ዝገብርዎ ሸለል ንብሎ ነገር እንታይ ኣሎ? ካብ ደቅና እግዚኣብሔር ይዓቢ። ንደቅና እቲ ሓቂ ነጊርና፣ እቲ ዘሎ፣ ናይ እግዚኣብሔር ሓሳብን ፍቓድን ነጊርና፣ ኣትሊስት ንሕና ምውጋንና ምስ እግዚኣብሔር ምዃኑ ከነርኢ ኣዝዩ ኣዝዩ ጽቡቕ እዩ። ያዕቆብ ንተንስእ እሞ ናብ ቤትኤል ንደይብ፣ ኣብኣ ኸኣ ነቲ ብመዓልቲ ጸበባይ ዝሰምዓንን ኣብ ዝኸድክዎ መገዲ ምሳይ ዝነበረን ኣምላኽ መሰውኢ ክገብር እየ። እግዚኣብሔር ይመስገን። ኣብኣ መሰውኢ ክገብር እየ። ንመን? ኣብ ዘመነይ ኩሉ። በቃ ሕጂ ረአይ እሞ እቲ ድምፂ ምስ መፀሲ ብዙሕ ተዘክሮ ኣሎ። በቃ ክዝክር ጀሚሩ። ኣብ ዘመነይ ኩሉ ዘይተፈለየን። ነፍሲ ወከፍና ብምንታይ ሓሊፍና ንሕና ንፈልጥ፣ እግዚኣብሔር ንፈልጥ። ያዕቆብ መብፅዓ ኣትዩ ነይሩ። እዚ ክገብር እየ፣ እዚ ክገብር እየ፣ ካብዚኣ እንተውፂእካ፣ ንዚ እንተጌርካ፣ እዚ እንተጌርካ፣ እቲ ኩሉ ዝተባህለ እኳ ደኣ ኣኻዕቢቱ እግዚኣብሔር ገይሩ። እሱ እግዚኣብሔር ሃብታም እዩ፣ ምንም ኣይጎድሎን እዩ። እሙንነት እግዚኣብሔር ኣብዚ ንርኢ። እግዚኣብሔር ኣይተፈልዮን። ስለዚ እሱ ኣብዚ ውሬታ ክመልስ ክብገስ ከሎ ንርኢ፣ ክትንስእ ከሎ ንርኢ። እቲ ምትንሳእ እንታይ እዩ እንተልካ፣ ንፍቓድ እግዚኣብሔር ሕራይ ምባል እዩ። ንድምፂ እግዚኣብሔር ሕራይ ምባል እዩ። ኣካላዊ ምትንሳእ ኣይኮነን። ኣብ መጽሓፍ ቅዱስ ኣብ ብዙሕ ቦታ ተንስእ ክብል ከሎ እግዚኣብሔር፣ ተንስእ ናብዚ ኸዓ ኺድ፣ ተንስእ እዚ ኸዓ ግበር ይብል እዩ እግዚኣብሔር። እቲ ምትንሳእ ንእግዚኣብሔር ሕራይ ምባል እዩ። ኣብ ዘለኻ ኮይንካ እውን ንእግዚኣብሔር ሕራይ፣ ነቲ ዝሰማዕካዮ ድምፂ ሕራይ። ድሕሪኡ ነቲ ሕራይ ዝበልካዮ ክትገብር ጸጋ ዝህብ እግዚኣብሔር እዩ። ንስኻ ፍቓድካ ትህብ። ፍቓድካ ምስ ሃብካ፣ ፍቓዱ ኸዓ ኣብ ህይወትካ ክግለጽ እግዚኣብሔር ጸጋን ሓይልን ይዕጠቕ። ኣምላኽ ዝተመስገነ ይኹን። እሞ፣ ንተንስእ ናብ ቤትኤል ድማ ንደይብ፣ ኣብኣ እውን ተቐመጥ ኢልዎ። ተንስእ፣ ደይብ፣ ተቐመጥ። እግዚኣብሔር ዝተመስገነ ይኹን። ክሳዕ ክንድዚ ንጹር ምኽሪ፣ ንጹር ሓሳብ እግዚኣብሔር ይህብ እዩ። ስለዚ ቤት ያዕቆብ ኩላ ተኣዚዛ፣ ዝነበሩ ጓኖት ኣማልኽቲ ኣብ ኣእዛኖም ዝነበረ ቀላብትን ንያዕቆብ ሂቦሞ፣ ድሕሪኡ ኸዓ እሱ ቀቢርዎ። ንእግዚኣብሔር ክትራኸብ እንተኾይንካ ከምዚ ዓይነት ምድላው ከመይ ጽቡቕ እዩ። እቲ ዝሰምዖ ድምፂ ኣብ ውሽጡ ፍርሓት፣ ኣብ ውሽጡ ቅንኣት ስለ ዘሕደረሉ፣ እዚ ነገር እዚ ዋላ ዋጋ ዘለዎ ነገር ይኹን፣ ናይ ወርቂ ቀላበቲ ይኹን፣ ዋትኤቨር፣ ንሱ ጨኪኑ ክቐብሮ ከሎ፣ ምናልባት ኣብ ገለ ትርጉማት ክትሪኦ ከለኻ፣ እዚ ቀላበቲ ዝብሎ ነምልኾ ዝጥቀምሉ ኣህዛብ በቲ ግዜ እቲ ምስ ጥንቆላ ዝተሓሓዝ፣ ምስ ኣስማት ዝተሓሓዝ ነገር፣ ናቱ ምስሊ ዘለዎ ነገራት እዩ። ስለዚ ነዚ ኩሉ ወጊዱ ምስ ቀበረ፣ ኣብታ ፍቕዲ 5 ተጓዕዙ። ጉዕዞ ምስ ተጀመረ፣ እግዚኣብሔር ከኣ እንታይ ገይሩ? ኣምላኽ ዝተመስገነ ይኹን። ኣብተን ኣብ ዙርያኦም ዝነበራ ከተማታት ድማ ዓብይ፣ ዓብይ ፍርሓት ኣምላኽ ኮነ። ኣብ ዙርያኦም ኣብ ዝነበራ ከተማታት ደሓኖም ዘይደልያ፣ ከጥፍኦኦም ዝደልያ፣ ሕነ ክፈድያ ዝደልያ ከተማታት እንታይ ኮነ ብለና? ዓቢ ፍርሓት ኮነ። ምናልባት ያዕቆብ እዚ ብመንፈሱ ክርድኦ ክእል ይኸውን፣ ግን፣ እዚ ጸሓፊ እዚ ክጽሕፍ ከሎ እግዚኣብሔር ግን ብምግላጽ፣ መንፈስ ቅዱስ ግን ብምግላጽ፣ እቲ ኣብተን ከተማታት ዝወደቐ ፍርሓት፣ እግዚኣብሔር ዝገበሮ ምድሓን ንርኢ። ውግእ ናይ እግዚኣብሔር እዩ፣ ኣሕዋተይ። እግዚኣብሔር ተዋጋኣይ፣ ሽሙ ኸዓ እግዚኣብሔር እዩ። እግዚኣብሔር ተንስእ ክብለካ ከሎ፣ እሱ ኸዓ ተንሲኡ ስለ ዘሎ እዩ። ኣብ መጽሓፍ ቅዱስ፣ ብፍላይ ኣብ ዳዊት እንተርኢና፣ እግዚኣብሔር ተንስእ ዝብል ክንደይ ሻዕ እዩ ዘሚሩ። እግዚኣብሔር ተንስእ፣ ኣምላኸይ ተንስእ፣ ጸላእቱ ኸዓ ፋሕ ይበሉ፣ እቶም ጸልእዎ ኸዓ ካብ ቅድሚኡ ይህደሙ እናበለ፣ ህዝቢ ኣምላኽ እግዚኣብሔር ክትንስኡ፣ ወይ እግዚኣብሔር ክትንስእ ክዋግኣሎም ይዕድሙ። እግዚኣብሔር ከዓ ህዝቡ ክትንስእ እሞ ናቱ ምትንሳእ ናቱ ከዓ ነገር ክርኢ ይደሊ፣ ናቱ ምድሓን ክርኢ ይደሊ። ንተንስእ እሞ ናበይ ንደይብ? ናብ ቤትኤል ንደይብ። ኣብ ሴኬም ሓዘን እዩ ዘሎ፣ ኣብ ሴኬም ጭንቀት እዩ ዘሎ፣ ኣብ ሴኬም ጸቕጢ እዩ ዘሎ። እሱ ግን መወዳእታ ኣይኮነን። ዝበረኸ ቦታ ኣሎ፣ ዝሓሸ ቦታ ኣሎ፣ እግዚኣብሔር ዘለዎ ቦታ ኣሎ። ንሱ ከዓ ቤትኤል እዩ። ናብ ቤትኤል ንደይብ ኢሉ። ስለዚ ጉዕዞ ምስ ጀመሩ እግዚኣብሔር ከዓ ክብሩ ገሊጹ፣ እግዚኣብሔር ከዓ ምድሓኑ ገሊጹ፣ እግዚኣብሔር ከዓ እቲ ሰማይን ምድርን ዝመልእ ኣምላኽ ፍርሃት ክለቅቕ ከሎ፣ ብዘይ ውግእ ክሰዓሩ ከለዉ ንርኢ። እግዚኣብሔር ዝተመስገነ ይኹን። ረአይ እሞ ያዕቆብ ብምእዛዙ፣ ያዕቆብ ንእግዚኣብሔር ሕራይ ብምባሉ ምድሓን ንእስራኤል ኮይኑ፣ ምድሓን ነቲ ህዝቢ ኮይኑ፣ ምድሓን ነታ ቤተሰብ ኮይኑ። ሎሚ ናትክ ምእዛዝ፣ ሎሚ ናትካ ምእዛዝ፣ ሎሚ ናትና ምእዛዝ ንብዙሓት ንምድሓን፣ ንብዙሓት ንምብጃው ምኽንያት ክኸውን ይኽእል እዩ። እግዚኣብሔር ሓደ ክምሕርሲ እግዚኣብሔርስ ሓደ ዝእዘዞ ሰብ ደሊ። ሓንቲ ትእዘዞ ሰብ እሲ ንብዙሓት ንምድሓን ምኽንያት ትኸውን። ሓንቲ ተጨኪና ንእግዚኣብሔር፣ እግዚኣብሔር እዚ ድምፂ እዩ፣ እግዚኣብሔር ሕራይ ክእዘዘካ እዩ። ሽዑ በረኸት ስዕብ፣ ሽዑ ምድሓን እግዚኣብሔር ስዕብ፣ ሽዑ ዘፍርሓካን ዘጨንቐካን ነገር በኒኑ ኸይድ። ውግእ ዝዋጋእ እግዚኣብሔር እዩ። ናይ ሽዑ ውግእስ ከምዚ ፊዚካል ዝኾኑ ሰባት ዝረኣዩ ሰባት እዮም። ናይ ሕጂ ግን መንፈሳዊ ዝኾነ ጸላኢ ዘለና ኣጋንንቲ። ኣብ እግዚኣብሔር ተዘይተደጊፍካ፣ ንእግዚኣብሔር ተዘይተገዚእካ ከመይ ጌርካ ኢኻ እሞ ክትስዕር? ቃል ኣምላኽ እኮ እምበኣርሲ ንኣምላኽ ተገዝእዎ፣ ፉል ሳብሚሽን ንእግዚኣብሔር። እምበኣርሲ ንኣምላኽ ተገዝእዎ፣ ንሰይጣን ከዓ ተጻረርዎ፣ እሱ ከዓ ካባኻትኩም ክሃድም እዩ። ኣምላኽ ይመስገን። እታ ምስጢር ኣበያ? ንኣምላኽ ምግዛእ፣ ሙሉእ ብሙሉእ ርእስኻ ንእግዚኣብሔር ምሃብ ማለት እዩ። ኣምላኽ ደግፈና። ኣብዚ ምእዛዝ እዚ ኮይንካ ሽም እግዚኣብሔር ክትጽውዕ ከለኻ እሱ ንረድኤትካ ይትንስእ፣ እሱ ብሕነ ምፍዳይ ይትንስእ። እግዚኣብሔር ዝተመስገነ ይኹን። ስለዚ ያዕቆብ ደረቱ ነፊሑ፣ በቃ፣ እቲ ምስኡ ዝነበረ ኩሉ ህዝብን ናብታ ኣብ ምድሪ ከነኣን ዘላ ሉዝ መጹ። ንሳ ኸዓ ቤትኤል እያ። ኣብኣ ድማ መሰውእ ነደቐ። እቲ ካብ ቅድሚ ሓዉ ክሃድም ከሎ ኣምላኽ ኣብኣ ስለ እተገልጸሉ ነታ ቦታ ኤል ቤትኤል ኣውፅኣላ። ናብታ እግዚኣብሔር ዝኣዘዞ፣ ናብታ እግዚኣብሔር ዝደለዮ ቦታ መጺኡ ብሰላም። ተተበጊስካ ኣብቲ እግዚኣብሔር ዝደልዮ ብሰላም ክትበጽሕ ኢኻ። ዘሰንየካ፣ ዘሰንየክ እግዚኣብሔር ጥራይ እዩ። ኣሕዋተይ፣ ናህና ቤትኤል ቦታ ከይከውን ይኽእል። ናህና ቤትኤል ፍቓድ እግዚኣብሔር እዩ። ፍቓድ እግዚኣብሔር ንህይወተይ፣ ፍቓድ እግዚኣብሔር ንቤተይ፣ ፍቓድ እግዚኣብሔር ነዛ ማሕበር እንታይ እዩ? ናብቲ ፍቓድ እግዚኣብሔር ክንድይብ ኣብ ህይወትና ንነፍሲ ወከፍ እግዚኣብሔር ዝገልጸሉ ፍቓዱ መገዱ ኣሎ። እሞ ኸዓ ዝርዳእካ፣ ዘይርዳእካ እግዚኣብሔር ኣይጸባጸበካን እዩ። ዝርዳእካ ትርዳዓሉ ነገር፣ እግዚኣብሔር ዝደልዮ፣ ካባኻ ዝጽበዮ፣ ካባኻ ዝጽበዮ ነገር፣ ንዕኡ ሕራይ ክትብል ከለኻ ናይ ብሓቂ ትእዘዝ ኣለኻ። ትመሰውእ ኸዓ ትተክል ኣለኻ። እግዚኣብሔር ይመስገን። ድሕሪኡ እንታይ እዩ ኮይኑ እንቴልና፣ ካብ ፍቕዲ 9 ጀሚሩ ኣብቲ ቦታ ምስ በጽሐ፣ መሰውኢ ከምቲ እግዚኣብሔር ዝኣዘዞ ገይሩ ምስ ገበረ፣ ያዕቆብ ከኣ ጳዳን ኣራም ምስ ወጸ ድማ ኣምላኽ ከም ብሓድሽ ተራእዮ፣ ባረኾ ኸኣ። ኣምላኽ ድማ ስምካ ያዕቆብ እዩ፣ ድሕር ደጊም ሲ ስምካ ያዕቆብ ኣይበሃልን፣ ስምካስ እስራኤል ደኣ ክኸውን እዩ በሎ። ስሙ ኸኣ እስራኤል ኣውጽኣሉ። ኣምላኽ ድማ ኣነ እቲ ኹሉ ዝኽእል ኣምላኽ እየ፣ ፍረን ብዛሕን ህዝብን ብዝሒ ህዝብታትን ካባኻ ክመጹ እዮም፣ ነገስታት ከኣ ካብ ሕቖኻ ክወጹ እዮም። እዛ ንኣብርሃምን ንይስሐቅን ዝሃብክዎም ምድሪ ንዓኻ ክህበካ እየ፣ ብድሕሬኻ ድማ እታ ምድሪ ንዘርእኻ ክህቦ እየ። ኣምላኽ ዝተመስገነ ይኹን። ዝእዘዝ ይባረኽ እዩ። ናብ ቤትኤል ዝድይብ ብምእዛዝ ኣብኡ ድምፂ ኣሎ፣ ዝኸበረ ድምፂ። ኣብኡ ንጹር መጻኢኻ ትፈልጠሉ። ካዕ ውሉድ ወለዶ ዝኸይድ ተስፋ ኣሎ ኣብኡ። ኣብኡ እግዚኣብሔር ኣሎ። ኣብኡ በረኸት ኣሎ። ኣብዚ ክፍሊ እዚ ያዕቆብ ሓደ ሽሙ ኸጽንዓሉ ታሪኹ ክቕየር ከሎ ንርኢ። ቅድሚ ሕጂ እውን ተዛሪብዎ እንድዩ፣ ተዛሪብዎ እንድዩ። ሕጂ ግን ከጽንዖ ከሎ ደጊም ያዕቆብ ኣይኮንካን ንስኻ፣ ደጊም መታለሊ ኣይኮንካን፣ እሱ ነበረ እዩ፣ ሓሊፉ እዩ። ካብ ሕጂ ንደሓር እስራኤል ኢኻ። ኣምላኽ ዝተመስገነ ይኹን። ቀጺሉ ኸ ልክዕ ከምቲ ንኣብርሃም ዝተገልጸሉ ኣነ እቲ ኩሉ ዝኽእል ኣምላኽ እየ። እግዚኣብሔር ርእሱ ክገልጸሉ ከሎ ከም ከኣል ኩሉ ኮይኑ ኣነ ከኣል ኩሉ ኣምላኽ እየ፣ ኣነ ኸኣ ምሳኻ እየ ተይሉካሲ ካብዚ ዘዕርፍ ነገር እኮ የለን፣ ካብዚ ዝዓቢ ነገር እኮ የለን። ስለዚ ኣብ እግዚኣብሔር ዝነበሮ ፍልጠት ወሲኹ ያዕቆብ ብዝበለጸ ንእግዚኣብሔር ፈሊጥዎ። እግዚኣብሔር ሽሙ ዝጽውዖ ኣምላኽ ንሱ ለካ ኤልሻዳይ እዩ። ኤልሻዳይ እዩ። ንእግዚኣብሔር ዝእግሞ ነገር የለን። ብቦታ ይውሰን፣ ብኩነታት ኣይውሰን፣ ኩሉን ብኩሉን ዝኾነ ኣምላኽ እዩ። እግዚኣብሔር ልዕሊ ኩሉ ኸኣ የርኢ እዩ። ኣብርሃም ኣብ ጸበብኡ እግዚኣብሔር ርእይዎ፣ ንወዱ ክስውእ ክቐርብ ከሎ ኣብታ ናይ ጭንቀት ሰዓት እግዚኣብሔር ተዛሪብዎ። ስለዚ ንእግዚኣብሔር እንታይ ኢሉ እዩ ሽም ኣውፂእሉ? ዝርኢ እግዚኣብሔር። ንኣጋር ኣብ ጸበባኣ ሸንኮለል ክትብል ከላ ዓቕላ ምስ ጸበባ ባርያ ኢሉ ኣይነዓቐን እግዚኣብሔር። ሰበይቲ ኢሉ ኣይነዓቓን እግዚኣብሔር። መልኣኹ ልኢኹ ክዛረባ ብሽማ ኣጋር ኣጋር ኢሉ ክጽውዓ። ድሓር ታይላ በቃ ነቲ ዝርእየንስ ኣብዚ ዶ ርእየዮ? ኤል ሮኤ። ለካ ይርእየኒ ነይሩ እዩ፣ ኣነ ዘይፈለጥኩ። ነቲ ዝርእየኒ ኣምላኽ ኣነ ሎሚ ርእየዮ ኢላ ምልክት ገይራትላ ነታ ቦታ ማለት እዩ። እግዚኣብሔር ዝተመስገነ ይኹን። ብምንታይ ትሓልፍ ኣለኻ? ብምንታይ ንሓልፍ ኣለና? ብምንታይ ትሓልፍ ኣለኺ? እግዚኣብሔር የርኢ እዩ። ያዕቆብ ደቁ ብዝገበርዎ፣ ንሱ ብዝገበሮ ጌጋ እናተከዘ ኣብ ዝነበረሉ እዋን እግዚኣብሔር ኣለኹ ኢልዎ፣ ድምፁ ስሚዕዎ። ብሕሉፍ ጌጋ ክኸውን ይኽእል እዩ። ካልኦት ብዝፈጸምዎ ጌጋ ክኸውን ይኽእል እዩ። በዚ ኣእምሮኻ ዝተሓዘ፣ በዚ ኣእምሮኻ ዝተተሓዘ፣ በዚ ትጭነቕ ዘላ ነፍሲ እግዚኣብሔር የርኢ እዩ። እግዚኣብሔር ይመስገን። ህድእ ኢልና ገጹ እንተደሊና እግዚኣብሔር ቃሉ ይልእኽ። ኣምላኽ ይመስገን። ካብቲ ዘለናዮ ጉድጓድ፣ ካብቲ ዘለናዮ ኩነታት ከዓ ከውፅኣና ይከኣሎ እዩ እግዚኣብሔር። ስለዚ ነዚ ዝዛረብ ኣምላኽ፣ ነዚ ድምፁ ዘስምዕ ኣምላኽ፣ ነቲ ንሰምዖ ድምፂ ከይደንጎና ብምእዛዝ ንእግዚኣብሔር ከነኽብሮ፣ ነቶም ዘኽብርዎ ዘኽብር እግዚኣብሔር ኣምላኽ ከዓ ኣብ ቤትኤል እሲ በረኸት ኣዳልዩ ይደይብ ዝብለካ። ኣብ ቤትኤል ተቐመጥ ክብል ከሎ ኣብኡ ብዙሕ ሰናይ ነገር ኣዳልዩ እግዚኣብሔር ዝዛረብ። ምናልባት ካብ መጀመርያ ከይረኣየካ ክእል። ካብ መጀመርያ እግዚኣብሔር ከምዚ ተንቲኑ ኩሉ ነገር ኣይነግረካን እዩ። ነታ ንእሽቶ ነገር ምስ ተኣዘዝካ እግዚኣብሔር ትዘዳለዎ በረኸት ከዓ ኣብቲ ንሱ ዝመደቦ ግዜ ከዓ የውሕዞ። ክብሪ ንስሙ ይኹን። ስለዚ ምስ እግዚኣብሔር ንሰጉም፣ ንተንስእ፣ ናብ ቤትኤል ከዓ ንደይብ፣ ኣብኣ ከዓ ንቀመጥ፣ ንጸሊ። ሃሌሉያ፣ ሃሌሉያ፣ ሃሌሉያ። ወዮ፣ ወዮ፣ ወዮ እግዚኣብሔር ተዛሪብካ። ወዮ እግዚኣብሔር ተዛሪቡኪ። እቲ ንጉስ ነገስታት፣ እቲ ኣምላኽ ኣማልኽቲ፣ እቲ ሰማይን ምድርን ክሕዞ ዘይክእል ዓብ ኣምላኽ፣ ወዮ ንሱ ተዛሪቡ፣ ንዓይ ከም ሰብ ቆጺሩ፣ ንዓይ ንድኹም፣ ንዓይ ንዓመፀኛ፣ ንዓይ ንዓለወኛ ከም ሰብ ቆጺሩ፣ ወዮ ድምፁ ልኢኹ። እንታይ ክገብር ድንጉ? እንታይ ክገብር ግዜ የባኽን? ተንስእ፣ ካብቲ ዘለኻዮ ደይብ። እግዚኣብሔር ጸጋ ኣለዎ። እግዚኣብሔር ሓይሊ ይዕጥቕ እዩ። እግዚኣብሔር ይመርሕ እዩ። እግዚኣብሔር ይዋጋእ እዩ። ንእግዚኣብሔር ኣብ ቅድመይ ገይረዮ ኣይክናወፅን እየ ኸዓ ኢሉ። ንኣምላኽኪ ኣብ ቅድሜኺ ጌርኪ ተንስኢ፣ ውፂ። ሃሌሉያ። ኣብ ቤትካ ዘሎ ጓሓፍ ደንክሎ፣ ጽያፍ ዘበለ ጽረጎ፣ እቲ ነፍስኹም ኣንጽሁ ዝበለ፣ ንጽሁ ዝበለ ብንስሓ፣ ብሓቀኛ ንስሓ ነፍስና ክነጽህ ይኽእል እዩ። ህይወትና ክነጽህ ይኽእል እዩ። ሃሌሉያ፣ ሃሌሉያ። ሎሚ ናተይ ቤትኤል፣ ሎሚ ናትኪ ቤትኤል፣ ሎሚ ናትና ቤትኤል ኣበይ ኮን ይኸውን? ኣበይ ኮን ይኸውን? እግዚኣብሔር ናበይ እዩ ደይብ ዝብል ዘሎ? ናበይ እዩ ተንስእ እሞ ደይብ ዝብል ዘሎ? ናትካ ቤትኤል ኣበይ እዩ? ኣብዚ ሕብረት ቅዱሳን ድዩ? ደይብ ናብኡ እውን፣ ተኣዘዝ ናብኡ እውን። ክትበጽሖ ዘለካ ፍቓድ ኣምላኽ ትማጣጠረሉ ነገር ድዩ? ደይብ ናብኡ እውን። እግዚኣብሔር ንሓይልኻ ክእዝዝ ከበርትዓካ እዩ። ሃሌሉያ። ኣብ ቤትካ ኢሕ እናበልካ ዘይትደልዮ ነገር እናረኣኻ ትመላለስ ደለኻ፣ እዚ ነገር እዚ እግዚኣብሔር ኣይከብረሉን እዩ። እግዚኣብሔር ካባኻ፣ እግዚኣብሔር ካባኺ ይዓቢ። እዚ ነገር እዚ እለዮ ንበል። እግዚኣብሔር ቤትና ይውረሶ። እግዚኣብሔር ሓዳርና ይውረሶ። እግዚኣብሔር ንደቅና ይውረሶም። ሃሌሉያ፣ ሃሌሉያ። እግዚኣብሔር ቃል ልኢኹ ማለት ቃሉ ከጽንዕ ድማ ንሱ ይተግህ እዩ። ሓለፋ ስሙ ንቃሉ ዘኽብር እግዚኣብሔር እሙን እዩ። ዘለኻዮ ዘለኽዮ ኩነታት ርእይዎ ኣሎ። ነቲ ቃሉ ግን ምላሽ ምሃብ ናህና ተራ እዩ። ሎሚ እንታይ ድምፂ ትሰምዕ ኣለኻ? እንታይ ዓይነት ቃል ትሰምዕ ኣለኻ? ሎሚ እግዚኣብሔር ብቓሉ እንታይ ይብለካ ኣሎ? ተንስእ፣ ኣይትደንጊ። ተንስእ፣ ኣይትደንጊ። ጽባሕ ናትካ ኣይኮነትን፣ ጽባሕ ናተይ ኣይኮነትን። ሃሌሉያ። ያዕቆብ ሳላ ተኣዘዘ፣ እግዚኣብሔር ቀቅድሚ እዩ ክወፅእ፣ እግዚኣብሔር ውግኡ ክዋግኣሉ፣ ኣብቲ ዝደለዮ ምዕራፍ ከብፅሖ፣ እግዚኣብሔር ከዓ ክባርኾ፣ በረኸቱ እውን ከጽንዓሉ ንርኢ። ንእግዚኣብሔር ሕራይ ስለ ዝበለ መቐይሮ ኮይኑ ብያዕቆብ እግዚኣብሔር ተስፋታቱ ኩሉ ኣጽኒዑሉ። ክብሪ ንስሙ ይኹን። ንሕና እውን ኣብቲ እግዚኣብሔር ዝረኣየልና ምዕራፍ ክንበጽሕ ንተንስእ ኣሕዋተይ፣ ንተንስእ። ርእስና ኣይነድንን፣ ኣይንቆዝም። ረዳእ ኣለና፣ ተበጃው ኣለና፣ ኣምላኽ ኣለና። እግዚኣብሔር ዝኣምላኹ ህዝቢ ምስጉን እዩ፣ ብፁዕ እዩ። ሃሌሉያ። ሃሌሉያ። እስኪ በዛ መዓልቲ እዚኣ ንመጀመርያ ግዜ ናብዚ ቤት እዚ ዝመጻእካ ወይ ዝመጻእኪ ንጎይታ ክትቅበል እትደሊ እንተለኻ፣ መጽሓፍ ቅዱስ ብዝግባእ ተማሂርካ ነዚ ኣምላኽ እዚ፣ ነዚ ኣምላኽ ያዕቆብ ኣምላኽካ ክትገብሮ፣ መሓለዋ እግዚኣብሔር ኣባኻ ክጸንዕ፣ ኣባኺ ክጸንዕ ትደሊ እንተለኻ፣ እዛ ዕድል እዚኣ ናትካ እያ። ዋላ ኣብ ኦንላይን ኮይንኩም ትከታተሉና ዘለኹም እውን ነዚ ጎይታ እዚ ኢየሱስ ክርስቶስ ንጥፉኣት ክደልን ከድሕንን እዩ መጺኡ። ነዚ መድሓኒ ዓለም ዝኾነ ጎይታ ናብ ልብኻ ዓድሞ፣ ናይ ህይወትካ ገዛእ፣ ናይ ህይወትካ ንጉስ ክኸውን ፍቐደሉ። ፍቐድሉ። ምናልባት ኣብዚ ቤት እዚ ከኣ እንተሎ ምልክት ኣርእይኒ ክንጽልየልኩም። ሃሌሉያ። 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 እግዚኣብሔር ኣቦ ብጎይታ ብኢየሱስ ስም ነመስግነካ ኣለና። ከማኻ ዝበለ ህያው ኣምላኽ ከነምልኽ ስለዚ ዕድል እዚ፣ ስለዚ ሓለፋ እዚ፣ ብብርሃንካ ብርሃን ርኢና ኣብ ቤትካ ክንትከል ካባኻ ስለ ዝኾነልና ነመስግነካ ኣለና። በዛ ንግሆ እዚኣ ኸኣ ኣብ ህይወት ያዕቆብ ዝገበርካዮ፣ ኣብ እስራኤል ዝገበርካዮ ዓቢ ለውሃት፣ ዓቢ ሕያውነት፣ ዓቢ ምድሓን፣ ዓቢ በረኸት ንትምህርትና ስለ ዝኾነ፣ ሎሚ እውን ብኡ ኣቢልካ እግዚኣብሔር ንዓና ስለ ተዛረብካና፣ እንሆ ካብ ዝጸቕጠና፣ እንሆ ካብ ዘተክዘና ነገር ክንወጽእ ቃልካ ስለ ዝለኣኽካልና፣ ተንስእ፣ ተንስኡ ስለ ዝበልካና ነመስግነካ ኣለና። ብሓቂ ብቓልካ ንስኻ እሙን ኢኻ፣ ብተስፋታትካ ንስኻ እሙን ኢኻ። እግዚኣብሔር ነቲ ዝበልካዮ ትገብር ኣምላኽ ኢኻ እሞ ክብሪ ንህበካ ኣለና። ንህዝብኻ ብጎይታ ብኢየሱስ ስም ንስኻ ባርኮ። እንሆ ንህዝብኻ ካብ ዝጸቕጦ ካብ ዘኖ ነገር ኩሉ ንስኻ እግዚኣብሔር ኣምላኽ ውግኡ ተዋጊእካ ጸቕጢ ዘበለ ኩሉ ቀንጥጥ። እግዚኣብሔር ስለ ዝሰማዕካና ነመስግነካ ኣለና። ክብሪ ኣብ ሰማይን ኣብ ምድርን ንዓኻ ንበይንኻ ይኹን፣ በቲ ተፍቅሮ ወድኻ ብኢየሱስ ስም ኣሜን። እግዚኣብሔር ይባርኩም። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ንተንስእ ናብ ቤትኤል እንታይ ንግበር? ንደይብ። እስከ ንተንስእ ንበል። ክብሪ ንኣምላኽ ይኹን። ንተንስእ ናብ ቤትኤል ንደይብ። እግዚኣብሔር ይመስገን። ክብሪ ንጎይታ ይኹን። ጎይታ ባርካ ፓስተር። እግዚኣብሔር ባርካ እስከ ንበሎ ኩልና። ክብሪ ንኣምላኽ ይኹን። ጎይታ ባርካ። ጎይታ ባርካ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣምላኽ ብቓሉ ተዛሪብና። ክብሪ ንኣምላኽ። እግዚኣብሔር ተመስገነ ይኹን። ስለዚ ነፍሲ ወከፍና ናብ ቤትኤል እንታይ ንግበር? ንደይብ፣ መሰዊእና ድማ ንስራሕ፣ ንኣምላኽ ድማ ንሰዋኣሉ። እግዚኣብሔር ይመስገን። ኢየሱስ ጎይታ እዩ። ሃሌሉያ። እስከ ሎማዓንቲ ሓደስቲ እንተለኹም፣ ምናልባት ኣጋይሽ እንተለኹም ሰላም ክንብለኩም። ንመጀመርያ ግዜ ሎማዓንቲ ድመጸ ሰብ እንተሎ ንማሕበር ኣምላኽ ሰላም ክብል፣ ንሕና ድማ ሰላም ክንብሎ። ጋሻ ድመጸ እንተሎ ከባቢኹም ኣእዳውኩም ኣልዕሉ። እሺ፣ ጋሻ የለን ማለት እዩ። እግዚኣብሔር ይመስገን። ካልእ ገለገለ ሓበሬታ ኣሎ መተንባህታ። ዝመጽእ ቀዳም ናይ ደቂ ኣንስትዮ ፕሮግራም ኣሎ። ከምቲ ኩሉ ግዜ ካብ ሰዓት 4 ንድሕሪት ኣብ ወርሒ ሓደ ግዜ ማለት እዩ። ስለዚ ኩልና፣ ኩልኽን ደቂ ኣንስትዮ ናብቲ ዘሎ ናይ ደቂ ኣንስትዮ መደብ ዕዱማት ኢኽን። ኣሰብኡት ድማ ኩልና ነንስትና እታ ግዜ እቲኣ ነፍቅደለን። እግዚኣብሔር ይመስገን ክመጻ ኣብታ ናይ ደቂ ኣንስትዮ ፕሮግራም ማለት እዩ። እግዚኣብሔር ይመስገን። ካልእ ንዕለት 18 ናይ ዮዝን ናይ ኪድስን ናይ ምሳሕ ግዜ ኣሎ። ደቅና ብሓባር ድውዕልሉ ማለት እዩ። ንዕለት 18 እዩ። እቲ ሰዓታት ምናልባት ኣብ ድመጽእ ደሎ ክሕበር እዩ። ግን ናይ ምሳሕ ግዜ ብሓባር ኣለዎም ኣብዚ ቤተ ክርስቲያን ናይ ደቅና ኩሎም ቲኔጀርን ቆልዑን ማለት እዩ። ክብሪ ንኣምላኽ ይኹን። ካልእ ሰሙናዊ መደብ ቤተ ክርስቲያን ሰንበት ሰንበት ኩሉ ግዜ 10:30 ንጅመር። ኣብቲ ዘሎ ባይብል ዲስካሽን ከኣ ኣብ ኩሉ ኣብ ኢስት ዘሎ ኣብ ዌስት ዘሎ፣ በቲ ዘለና ግዜ ኩልና ኣብ ባይብል ዲስካሽን ክንሓብር ከኣ ብጣዕሚ ጽቡቕ እዩ። ዓርቢ እውን ኩሉ ግዜ ካብ ሰዓት 7 ክሳብ ሰዓት 9 ኣብዚ ቸርች ናይ ጸሎትን ናይ ትምህርትን ግዜን ኣሎ። ኣብ ክልተ ሰሙን እውን ናይ መንእሰያት ኣሎ። ስለዚ ኣብቲ ዘሎ ኩሉ ፕሮግራም ቤተ ክርስቲያን ነፍሲ ወከፍና ብተኻእለ መጠን ክንሓብር ሓደራ ትብል። ጎይታ ባርኩም። ካልእ ሓውና ምስጉን ሎማዓንቲ ክንጽልየሉ ኢና። ንሱዳን ክኸይድ ማለት እዩ ንመርዓ። ሓውና ምስጉን ኣበይ ኣለኻ? እሺ፣ ዌልካም፣ እንኳዕ ደሓን መጻእ። ሃሌሉያ። ኩልና ክንትስእ ኢና እሞ ንሓውና ብጸሎት ከነፋንዎ ኢና። ሽማግለታት ማሕበር ናብዚ ክመጽኡ እዮም፣ ክጽልዩሉ እዮም። እግዚኣብሔር ይመስገን። ንኣምላኽ ኣሕሊፍና ክንህቦ እግዚኣብሔር ኣብ ኩሉ ነገር፣ ኣብ መንገዱ ኾነ፣ ኣብ መርዕኡ ኾነ፣ እግዚኣብሔር ይመስገን። ኣብቲ ዝኸዶ ኩሉ እግዚኣብሔር ይመስገን። ሃሌሉያ። ብሰላም ከይዱ ብሰላም ክምለስ። ኢድ ኣምላኽ ድማ ከምቲ ምስ ያዕቆብ ክንመሃራ ጸናሕና፣ እግዚኣብሔር ይመስገን፣ ኣብ መንገዱ ምስኡ ክትከውን፣ ኣብቲ መርዕኡ እውን ምስኡ ክትከውን፣ እግዚኣብሔር ብመጎሱ ቀቅድሚኡ ክወጽእ፣ ድንጉር ዘበለ ኩሉ ካብ ቅድሚኡ ክኣሊ፣ ብዘድልዮ ዘበለ ኩሉ ስጋውን መንፈሳውን እውን እግዚኣብሔር ኣምላኽ ከባርኾ፣ እግዚኣብሔር ይመስገን፣ ኣለኹ ምሳኻ ክብሎ እግዚኣብሔር። ክብሪ ንኣምላኽ ይኹን። እስከ ኣእዳውና ኣልዒልና ንጸልየሉ። እግዚኣብሔር ይመስገን። ሃሌሉያ። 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 እግዚኣብሔር ናይዚ ጉባኤ እዚ ጸሎት የኽብር እዩ፣ ኣሕዋተይ። እስኪ ምስጉን ኩሉ ነገር ከምቲ ቤተ ክርስቲያን እትደልዮ ልክዕ ደረጃ ብደረጃ ንቤተ ክርስቲያን ብምእዛዝ፣ ብምኽባር፣ ብስርዓት ዝኸይድ ሓው እዩ። እግዚኣብሔር ከኣ እስኪ ካብ ቤቱ፣ እግዚኣብሔር ካብ ማሕደሩ ክባርኾ። ናይ ብሓቂ እቲ መርዕኡ እግዚኣብሔር ዝኸብረሉ ክኸውን፣ ጎይታ ዝረኣየሉ ክኸውን፣ ነፍሳት ዝድሕናሉ ክኸውን መገዲ ኣለዎ እግዚኣብሔር። ሃሌሉያ። እግዚኣብሔር ቀቅድሜኻ፣ ኣምላኽ እስራኤል ከኣ ደጀንካ ክኸውን እዩ እሞ፣ እንሆ ብታህዋኽ ኣይክትከይድን፣ ብምኹብላል ከኣ ኣይክትወጽእን ኢኻ ከም ተባህለ። እግዚኣብሔር ኣምላኽ ንሓውና ምስጉን ብጎይታ ብኢየሱስ ስም በዛ ሰዓት እዚኣ ሰማሚዕና ንኣኻ ነማዕቅቦ ኣለና። ንስኻ ደሓን ህዝብኻ እትደሊ ኣምላኽ ምዃንካ ጥዒምናን ኣሚንናን እግዚኣብሔር ኣምላኽ ንሓውና ናባኻ ነቕርቦ ኣለና። ጽቡቕን ምሉእን ውህበት ካባኻ ካብ ላዕሊ እዩ ዝወርድ እሞ፣ እንሆ ንሓውና ኣብ ዝገብሮ ኩሉ፣ ኣብ ምንቅስቃሱ ኩሉ፣ ኣብ ጉዳዩ ኩሉ ካባኻ ዝኾነ ጽቡቕን ምሉእን ነገር ክእዘዘሉ ንጽሊ ኣለና። ጎደልኡ ኩሉ እግዚኣብሔር ዝረአ ድዩ ዘይረአ ንስኻ ክትምልእ፣ ቀቅድሚኡ ንስኻ ክትወጽእ፣ ንስኻ ኸኣ ደጀኑ ክትከውን፣ ካብ ክፉእ ዘበለ ንስኻ ክትባልሆ፣ ኣብ መገዱ፣ ኣብ ትራንስፖርት ድዩ ዋትኤቨር፣ እግዚኣብሔር እታ ሕያወይቲ ኢድካ ምስኡ ክትከውን፣ ንውሉድካ እግዚኣብሔር ኣምላኽ ንባርያኻ መጎሱ ክትከውን፣ በረኸትካ እግዚኣብሔር ንስኻ ከተዕዝዘሉ፣ ናይ ብሓቂ ካብቲ እተጸበዮ ንላዕሊ ተሓጒሱ፣ ንኣኻ ኣኽቢሩ፣ እግዚኣብሔር ሰናይ ገይሩለይ ኢሉ ብምስጋና ተመሊኡ ክምለስ። እግዚኣብሔር ነቶም ዝፈርሑኻ ዝዓቖርካዮ፣ ኣብ ቅድሚ ሰብ ዘዳለኻዮ በረኸትካ ነዚ ሓዊ እዚ ይቀባበሎ ንብል ኣለና። ኣብ መገዱ ኩሉ ደልዩ ይርከቦ ንብል ኣለና። ብኹሉ እግዚኣብሔር ኣምላኽ ምስታ ንስኻ ዝሃብካዮ ሕጽይቱ መርዓቱ ጽቡቕ መሰረት ዘንጽፍሉ፣ እግዚኣብሔር ኣምላኽ እሂን ምሂን ዝብልሉ፣ ብፍጹም ግልጽነት ዘዕልልሉ፣ ንሓድሕዶም ካብ ልቢ ዝፋለጥሉ፣ ከምቲ ንስኻ እትደልዮም ከኣ ኣብ ቤቶም ንዓኻ መሰውኢ ዝሰርሕሉ፣ ንስኻ ናይ ቤቶም ርእሲ ምዃንካ፣ ናይ ቤቶም ዓንድን መሰረትን ምዃንካ ዝእመኑሉ ክኸውን፣ እግዚኣብሔር ብኹሉ ንስኻ ክትመርሖም ንኣኻ ነማዕቅቦም ኣለና። እግዚኣብሔር ጎደሎኦም ኩሉ ንስኻ ምላእ፣ ካብ ክፉእ ዘበለ ንስኻ ባልሃዮም። እግዚኣብሔር ናይ ሰላም ናይ ሓጎስ ግዜ ይኹነሎም ንብል ኣለና። ጎይታይን ኣምላኸይን፣ ካብቲ እንልምኖን እንሓስቦን እምብዛ ኣዚዝካ ክትገብር እከኣለካ እዩ እሞ፣ ክብሪ ነቲ ዓቢ ሽምካ ይኹን። በተፍቅሮ ወድኻ ብጎይታ ብኢየሱስ ስም፣ ኣሜን። ክብሪ ንኣምላኽ ይኹን። እሺ፣ መዘምራን ሓንቲ መዝሙር ዶ ክንዝምር? መዝሙር ምስጋና እንተኽኢልኩም ኣብዚኣ ምጹ። ኩልና ንኽብሪ ኣምላኽ ካብ ዘለናዮ ተንሲእና ንኣምላኽ ኣመስጊንና ዘሚርና ክንውድእ ኢና። እግዚኣብሔር ይመስገን። ናይ ሻሂ ግዜ እውን ኣለና። እግዚኣብሔር ይባረኽ። ኦ፣ ሳሚ ክዝምር? እሺ። ሃሌሉያ። ኢየሱስ ጎይታ እዩ። ኣሜን። ኣብ ዘለናዮ ተንሲእና እስከ ንጎይታ። እስከ ብሽብሸባ። ሓሳብካ ንዓይ ጽቡቕ እዩ ኩሉ ግዜ፣ ሓሳብካ ንዓይ ግሩም እዩ ኩሉ ግዜ። እስከ ብሽብሸባ። ሰይ፣ ሃሌሉያ። ሓሳብካ ንዓይ ግሩም እዩ ኩሉ ግዜ፣ ሓሳብካ ንዓይ ጽቡቕ ኩሉ ግዜ። እስከ ሽብሸባ፣ ዕልልታ፣ ጣቕዒት። ኣሜን፣ ኣሜን፣ ኣሜን። መደብካ ንዓይ ጽቡቕ እዩ ኩሉ ግዜ፣ መደብካ ንዓይ ኩሉ ግዜ። ሓሳብካ ንዓይ ጽቡቕ ኩሉ ግዜ፣ ሓሳብካ ንዓይ ጽቡቕ ኩሉ ግዜ። ሓሳብካ ንዓይ ሰናይ ኩሉ ግዜ፣ መደብካ ንዓይ ሰናይ ኩሉ ግዜ። እቲ ኣብ ህይወተይ ዝጀመርካዮ መመሊስካ ኣጸቢቕካዮ፣ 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 መመሊስካ ኣጸቢቕካዮ፣ መመሊስካ ኣጸቢቕካዮ፣ መመሊስካ መመሊስካ ኣጸቢቕካዮ፣ መመሊስካ ኣጸቢቕካዮ፣ መመሊስካ ኣጸቢቕካዮ፣ መመሊስካ መመሊስካ ኣጸቢቕካዮ፣ እቲ ኣብ ህይወተይ ዝጀመርካዮ መመሊስካ ኣጸቢቕካዮ፣ እቲ ኣብ ናብራይ ዝጀመርካዮ መመሊስካ ኣጸቢቕካዮ፣ እቲ ኣብ ሓዳረይ ዝጀመርካዮ መመሊስካ ኣጸቢቕካዮ፣ መመሊስካ ኣጸቢቕካዮ፣ መመሊስካ ኣጸቢቕካዮ፣ መመሊስካ ኣጸቢቕካዮ፣ መመሊስካ ኣጸቢቕካዮ፣ መመሊስካ ኣጸቢቕካዮ። ሽብሸባ። ተኣማሚነ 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 ተኣማሚነ። እሙን እንዲኻ ወ? እሙን እንዲኻ፣ እሙን እንዲኻ፣ እሙን እንዲኻ። የሱስ። እሙን እንዲኻ። ተኣማሚነ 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 ኣባኻ ወ? ተኣማሚነ ተኣማሚነ። እሙን፣ እሙን። እሙን እንዲኻ፣ እሙን እንዲኻ፣ እሙን እንዲኻ። እቲ ኣብ ህይወተይ፣ እቲ ኣብ ህይወተይ ዝጀመርካዮ መመሊስካ ኣጸቢቕካዮ። እቲ ኣብ ህይወተይ ዝጀመርካዮ መመሊስካ ኣጸቢቕካዮ። እቲ ኣብ ዘመነይ ዝጀመርካዮ መመሊስካ ኣጸቢቕካዮ። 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 ናብራይ ጥዒሙሉ ባኻ፣ ናብራይ፣ ናብራይ ጥዒሙሉ ባኻ፣ ናብራ እንደገና ናብራይ ጥዒሙሉ ባኻ፣ ናብራይ፣ ናብራይ ጥዒሙሉ ባኻ። ሽብሸባ እስከ እንደገና። ናብራይ ጥዒሙሉ ባኻ፣ ናብራይ፣ ናብራይ ጥዒሙሉ ባኻ። ዝሃለወ፣ ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኽ ብኣኻ እየ። ዝሃለወ፣ ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኽ ብኣኻ እየ። እልልታ ሕጂ፣ ሃሌሉያ። ውሰድ፣ ውሰድ ምስጋና፣ ውሰድ፣ ውሰድ ኣምልኾ፣ ውሰድ፣ ውሰድ እልልታ፣ ውሰድ፣ ውሰድ ሽብሸባ፣ ውሰድ፣ ውሰድ እልልታ፣ ውሰድ፣ ውሰድ ሽብሸባ፣ ውሰድ፣ ውሰድ እልልታ፣ ውሰድ፣ ውሰድ ሽብሸባ፣ ውሰድ፣ ውሰድ ኣምልኾ፣ ውሰድ፣ ውሰድ ምስጋና። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ንገስ፣ ንገስ፣ ንገሰለይ፣ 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 ንገሰለይ። ክበረለይ፣ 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 ክበረለይ። ኦሆ። ክበረለይ። ንገስ፣ ንገስ፣ ንገሰለይ፣ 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 ንገሰለይ። ስለዚ ውሰድ፣ ውሰድ፣ ውሰድ ምስጋና፣ ውሰድ፣ ውሰድ ኣምልኾ፣ ውሰድ፣ ውሰድ እልልታ፣ ውሰድ፣ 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 ውሰድ ኣምልኾ፣ ውሰድ፣ ውሰድ፣ ውሰድ። ሃሌሉያ። እስከ ጣቕዒት ጥራሕ። ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ክበር፣ ክበር። ሃሌሉያ። ክበረለይ፣ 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 ሞገስ። ንገሰለይ፣ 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 ንገሰለይ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ክብሪ ንእግዚኣብሔር፣ ኣምልኾ ንእግዚኣብሔር፣ ስግደት ንእግዚኣብሔር፣ ውዳሴ ንእግዚኣብሔር፣ ጣቕዒት ንእግዚኣብሔር፣ ብዙሕ ድምፂ ወኻዕታ ንእግዚኣብሔር ይኹን። ይወስኸሉ፣ ይወስኸሉ፣ ይወስኸሉ ንእግዚኣብሔር፣ ይወስኸሉ፣ ይወስኸሉ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ክብሪ ንህበካ ኣለና እግዚኣብሔር፣ ኣምልኾ ንህበካ ኣለና፣ ስግደት ንህበካ ኣለና። ኩሉ ተኣዛዝነት ንዓኻ ይኹን። ሃሌሉያ። ጎይታ ብኢየሱስ ክርስቶስ ሽም ኣሜን። እግዚኣብሔር ይባርኩም። ጎይታ ባርኩም መዘምራን፣ እግዚኣብሔር ባርኩም፣ እግዚኣብሔር ባርኩም። ናይ ሻሂ ግዜ ኣለና። ድሕሪ ፕሮግራም ናብዚ ኢና ክንከይድ። ፓስተር ክባርኸና እሞ ድሕሪኡ ናብቲ ናይ ሻሂ ቦታ ክንከይድ ኢና። ጎይታ ባርኩም መዘምራን። ኩላህና ካብ ዘለናዮ ንተስእ እሞ። ሃሌሉያ። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኽኩም። ሰላም ኪዱ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።